ክቡራን ሰማዕትና፣ ደሓን ዶ ቀኒኹም? ናይ ሎሚ ምሸት ገሻና ንሓምሻይ ግዜ ዝቐርበና ዘሎ ረድኢ ክፍለ ሓርበኛ፣ ክሳብ ለይተ ሎም እንከን ዘይወጾ ትምህርትን ምዕዶን ተመክሮኡን ገሊጹ፣ ሎሚ ኸኣ ንመደምደምታ ብሓደ ክልተ ሰለስተ ሕቶ ጀሚርና ናብ ህዝቢ ከነውድቖ ኢና። ሓው ረድኢ ክፍለ ካብ ከተምኡ ወጻኢ ኮይኑ ምሳና ዝዕልል ስለ ዘሎ፣ ብሓደ ሓደ ጉዳያት ነዊሕ ግዜ ክጸንዕ ስለ ዘይክእል፣ እቶም ሕቶን ርእይቶን እትህቡ ብሪፍሊ ሳማራይዝ ጌርኩም ቱ ዘ ፖይንት፣ እዚኣ እዚኣ ከምዚኣ ከመያ፣ እዚኣ እዚኣ ከምዚኣ ከመያ ኢና ኢልና፣ ከምኡ እውን ኣቶ ረድኢ ክፍለ እቲ ሕቶ ብዙሕ ኣናሊሲስ ዘይብሉ ብሪፍሊ እንተ ደኣ ጌርካዮ፣ ኣብቲ ሓጺር ግዜ እዩ ዘለኒ ትብሎ ዘለኻ፣ ክንውድኦ ንኽእል ኢና። ምእንቲ እዚ ሓው ረድኢ ክፍለ፣ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። This is 88.1 FM CKDU, Voice of Eritrea, from Halifax, Canada. Our host is Naz Yemane and our guest, Redi Kifle. ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። እዚ 88.1 FM ድምፂ ኤርትራ ካብ ሃሊፋክስ ካናዳ ዝመሓላለፍ ዘሎ ቃለ መጠይቕ ምስ ሓርበኛ ረድኢ ክፍለ ክኸውን ከሎ፣ ነዚ መደብ ኣዳላዊ ኸኣ ናዝ የማነ ይበሃል። በዓል ሓቦ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ ዘማምቖ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ሓው ረድኢ፣ ዝሓለፈ ሰሙን ብዛዕባ ህዝቢ ኤርትራን መሬቱን፣ መሬት ምሕደራ እንታይ ክመስል ከም ዘለዎ፣ ህዝቢ ኤርትራ መንነቱ ምስ መሬቱ ዝገልጽ ስለ ዝኾነ፣ መንግስቲ ኤርትራ ናይ መሬት ናይ መንግስቲ ብምባል ንኹሉ ሰብ ካብ በዘይበቦትኡ እንዳምጸ ስለ ዘማስሖ፣ ኣብ መጻኢ ግዜ ኤርትራ እንታይ ክትከውን እያ፣ መሬት ብኸመይ ክምለስ ብዝብል መሊስካዮ ነርካ። ኣብዚኣ ኢና ጠጠው ኢልና ኣብ ሕቶን ርእይቶን ዝኣተና። ኣለኻ ዶ ምሳይ? ኣለኹ። ሎሚ ክልተ ሰለስተ ሕቶ እየን ዘለዋ። ሕጂ ብዛዕባ ናይ ደቂ ኣንስትዮ ክንዛረብ ኢና። ምናልባት ትከታተሎ ትኸውን፣ ትህሉ ትኸውን፣ ብኣወሄ እውን ቁሩብ ኣተንቢሄ ነይረ እየ። ንዕለት 8ን 9ን 10ን ማርች ኣብ ፍራንክፈርት ደቂ ኣንስትዮ ብናተን ተበግሶ ተጽዕኖ ናይ ሓንቲ ውድበ ብዘይብሉ ይኣክል ብዝብል ቃል ንዑ ተሓወሱ ምሳና ነዚ ስርዓት ንበድሃዮ ይብላ ኣለዋ። ሓው ረድኢ ክፍለ፣ ታሪኽ ከም ትፈልጦ፣ ብዙሕ ታሪኽ ከም ዘንበብካ፣ ናይ ደቂ ኣንስትዮ ቃልሲ ሕጂ ኣይኮነን ተዘሚሩ፣ ካብ 1500 ዓመተ ምህረት ጀሚረን ዝተቓለሳ ሓርበኛታት ኤርትራውያን እየን። ቃልሲ ኤርትራ ኣብ 60ታት ካብ ዝጅመር እውን እንተኾነ፣ ስረ ዓጢቐን ማዕረ ማዕረና ብረት ኣልዒለን ብጸላኢ ዝበድህኦ እየን። ኣብ ግዜ ባድመ ኲናት እውን እንተኾነ፣ ኣዴታት ኣብ ርእሰን ማይ ኣብ ሕቖአን ቆልዓ ሓንጊጠን፣ ገሊአን እንጌራ ተሰኪመን፣ ኢትዮጵያ ክትደፍእ ምስ መጸት ብድሕሪት ኮይነን፣ "ኣጆኹም ከይተንሰሓቡ፣ ንሕና ምሳኹም ኣለና፣ ብድሕሬኹም ኣለና" እንዳበላ ጥይት እንዳተተኮሰለን ኣብ ማእከል ኲናት ኣትየን ክውፍያ ቅሩባት ዝነበራ ደቂ ኣንስትዮ እየን። ኣብዚ ሰዓት እዚ ሕጂ ይብላ ኣለዋ፣ ከምታ ናይ 1500 ንሰብኡተን ንዑ ተስኡ ኢለን ዘበገስኦም፣ ሕጂ ኸኣ ንደቂ ተባዕትዮ ንዑ ተበገሱ ምሳና፣ ሓቢርና ንበድሃዮ ንስርዓት ኤርትራ ይብላ ኣለዋ። ብዛዕባ እዚ ቃልሲ ናይ ደቂ ኣንስትዮ ርእይቶኻ ከመይ ይኸውን? እሺ፣ መጀመርያ ናዝ፣ ብጣዕሚ የቐንየልና። ነዚ ትገብሮ ዘለኻ ጻዕሪ ቀሊል ኣይኮነን። ምስ መተሓባበርትኻ ኩላቶም መዝገብቲ፣ ዘርጋሕቲ፣ በዓል ዮሃንስ ከምቲ ብቐዳማይ ዝበልናዮ፣ የመስግን። ተዓዘብቲ፣ ሰማዕቲ ኩልኹም ድማ፣ ኮንትሪቢተርስ ድማ ምስኡ የመስግን ማለት እዩ። ናይ ደቂ ኣንስትዮ ቃልሲ ማለት ብሓቂ ብሓቂ ሲ ንሕና ጽቡቕ ጌርና ዘየለለናዮ ዕማም እዩ እቲ ንሳተን ዘበርክተኦ። ድርብ ጭቆናታት ተሸኪመን ከኣ ንዕኡ እውን ተጽዕኖ ኮይንወን ከይኮረያ ወይ ክስታይ ከየንጸርጸራ ዝለዓለ ኣበርክቶ ዝገብራ፣ ብደይ ብኣኣተን ዝግበር ውራይ፣ ሃገራዊ ውራይ ይኹን፣ ዋላ ማሕበራዊ ውራይ ይኹን፣ ዋላ ፖለቲካዊ ውራይ፣ ዝኾነ ይኹን ውራይ ብደይ ብኣኣተን ክሰልጥ ኢልካ ዘበት እዩ። ኣይሰለጠን ቅድሚ ሕጂ፣ ድሕሪ ሕጂ እውን ኣይሰልጥን እዩ። ምስክረን ከኣ ከምዚ ክትብሎ ዝጸናሕካ ንስኻ ቅድሚ ሕጂ ዝገበርኦ እዩ። ግን መን የለልዮ፣ መን ኣየለልዮን፣ እዚ እዩ እቲ ሽግር ዘሎ። ንፈልጦ ዲና ኣይንፈልጦን እዩ እቲ ጉዳይ። ንዕኡ ንኽንፈልጦ ነዊሕ ዓመታት እየን ተቓሊሰን። እቲ ኢንተርናሽናል ዝኾነ ብዛዕባ 8 መጋቢት ነዊሕ መጽሓፍ ስለ ዝኾነ ናብኡ ክንኣትዎ ክነውሓና እዩ እምበር፣ እቲ ካብ ኒውዮርክ ጀሚረን በዓል ዋላ ዴንማርክ ዘሎ፣ ዋላ ራሻ ዘሎ፣ ዋላ ጀርመን ዘሎ፣ ገለ ዘሎ፣ በዓል ክላራ ዜትኪን ዝገበርኦ ባዕላተን መደብ ገይረን ተነገራና ሓይሽ። ምናልባት ኣድላይ ተኾይኑ እውን ሓደ ግዜ ገነት ዘቕረበቶ ነይሩ ቪድዮ ተመልአ እውን፣ ንድሕሪ ሕጂ ዝኸውን፣ እንድሕሪ ኣጋጣሚ ተረኺቡ ከነቕርቦ ንኽእል ኢና። ብሓጺሩ ግን ኣብ ቃልስና ኣብዚ ቀረባ እዋን ክንመጽእ እንድሕር ኮይንና፣ ብርግጽ ብርግጽ ካብ ከተማ ጀሚርካ ከምዚ ክትብሎ ዝጸናሕካሲ ክንደይ ነገር ዝፈጸማ፣ ክንደይ ጀነራላት ዘውደቓ እየን። ንወዲ ተባዕታይ ድማ ናይ ብሓቂ ጉብዝንኡን ስምዒቱን ክለዓዓል ዝገበራ ንሳተን እየን። ሳላ ንሳተን ዝተሓወሰኦ ድማ ክዛዘም ክኢሉ እቲ ቀዳማይ መድረኽና። ሕጂ እውን ክህልወና ዝኽእል ዕማም ዘበለ ኩሉ ብደይ ብኣኣተን የለን። ኣነ ብዛዕባ ኣዴታት ውሑድ ጽሑፍ ኣይኮንኩን ጽሒፈ፣ ውሑድ መደረ እውን ኣይኮንኩን መዲረ። ኣይኮነን ዶ ናብ ናይ ቃልሲ ዌብሳይታትሲ ዋላ እውን መርዓን ኣጋጣሚ ተተረኺቡ እውን ንዓኣተን ኣጋጣሚ ዕድል ተረኺበ ከይጠቐስኩ ሓሊፈ ኣይፈልጥን እየ። ብዛዕባአን፣ ብዛዕባ ኣዴታት፣ ብዛዕባ ደቂ ኣንስትዮን ግዲኤንን ነታ ውራይ ንባዕላ ነታ ናይ መርዓ ውራይ ክትሪኣ ከለኻ እውን ዳርጋ 80 ፐርሰንት ንሳተን ዝሰርሖ እዩ። 20 ፐርሰንት ኢና ንሕና እቶም ደቂ ተባዕትዮ እንተሰራሕና፣ ብዕራይ ኣምጻእኹ፣ ሓረድኩ፣ ገለ ገበርኩ፣ እምብልታ ከበሮ ሃረምኩ ተደይኮይነን፣ እቲ ካልእ መብዛሕትኡስ ንሰን እየን ዝገብርኦ። እንታይ እዋነን እዚ ኩሉ ስራሕ ሰሪሐን ከኣ፣ እንታይ እዋነን ከኣ ነቲ ገዛ ድማ ክዳውንተንን ሽልማተንን ቀያይረን ድማ ከመይ ከም ደማዕርኦ ዴኮሬሽን ይግበር እዩ ኣብ ዳሳት ኩሉ። ኣነ ብናተይ ርእይቶ ግን እተን ናይ ብሓቂ ዴኮሬሽን ዝኾና ንባዕላተን ንሳተን እየን። ንኹሉ ዘርክባሉ ናትና ፍላይ ጾታ ደቂ ኣንስትዮ ስለ ዝኾና፣ ንሕና ነዚ ክንፈልጦን ክንርድኦን ንጥቕምና ምዃኑ ኸኣ፣ እቲ ቃልሲ ናተን ንረብሓና ናይ ኩላትና፣ ንረብሓ ሶሳይቲ፣ ንገለ ገለ ሰባት ምናልባት እንታይ ይመስሎም ይኸውን፣ ንዐአን ድቃለሳ ዘለዋ ኮይኑ ይስምዐን ይኸውን። እቲ ቃልሲ ግን ብመሰረቱ ንምዕባለ ሕብረተሰብ ንኹላትና ዝኸውን ስለ ዝኾነ፣ ብጣዕሚ እየ ዘመስግነን የተባብዐን። ምስቲ ግዜ ከይነውሕ ግን እንተደይኮይኑ ግን፣ እንተደይኮይኑ እምበር፣ ገለ መረዳእታ ናተን ጭቆና ክትህብ እንድሕር ፈቒድካለይ ክገብር እኽእል እየ። እንተ ከምኡ ኮይኑ ግን ደሓን። ደሓን፣ ኪድ ሓደ 5 ደቂቕ ዝኾን ክበካ እየ። ሕራይ፣ ከምኡ እንተኾይኑ እምበኣር ሕጽር ዝበለ መንገዲ ብሓቂ ብሓቂ ዝተጨቆና ደቂ ኣንስትዮ መሪር ኣይኮነን። ብዙሕ ግዜ ጠቒስና፣ መሪር እዩ። ብዙሕ ግዜ ጠቒስና ኢና። ምናዳ ናይ ገሊኡ ዓድታት ኣብዚ ቀረባ ግዜ ዘንበብክዎ ሲ ናይ ህንዲ ማለት እዩ። ሓደ ኣንጋዲፑራ ዝበሃል ዓዲ ኣብ ኢንድያ፣ ኣብዚ ናይ ካናራ ገለታት እዩ። ሓንቲ ጓል ኣንስተይቲ በቲኻቶ ነቲ ሽግር፣ ኣብ ሓደ ተምፕል ከይኣትዋ፣ ኣብ ሓደ ቤት ጸሎት ከይኣትዋ ንደቂ ኣንስትዮ ክልክል ዝነበረ ማለት እዩ። እዚ ሓደ እዩ። እሱ ጥራይ ዘይኮነ ከኣኒ፣ ክሳዕ ንሳተን እቲ ጽገ ናይ ኣዴታተን ድገድፈንሲ ኣብ ተምፕል፣ ኣብቲ ቅዱስ ቤት ጸሎት ዝበሃል ከይኣትዋ ክልኩል ነይሩ። ኣብዚ ከም ትኣቱ በቲኻ ኣትያ ኩሉ ገይራ ማለት እዩ። እዛ ጓል ኣንስተይቲ እዚኣ ንሓንቲ መሓዛኣ ድማ ከምኡ ደጊፋታ። እዚ ገይራ ኣብ ሕጊ ቀሪቡ፣ ኣብ ሕጊ ድማ ሕጂ ከም ቤት ፍርዲ መጠን ጸዲቑለን ማለት እዩ። ከም ቤተሰብ ገና ቃላስ ኣለዋ፣ ምኽንያቱ ኩሉ ቤተሰበን ከኣ ኮኒንወን። ባህሉ ስለ ዝኾነ፣ ጓል ኣንስተይቲ ነቲ ሰብኣይ ክትእዘዞ ኣለዋ፣ እሱ ዝበላ ክትገብር ኣለዋ፣ እሱ ዝበላ ክትሰምዕ ኣለዋ። ኣብ ቤተ መቕደስ ከይተረፈ ክትኣቱ የብላን። ን40 ዓመት ድሕሪ ክትገብር ኮይና ወይ 45 ክትገብር ተኾይና፣ ክሳብ ጽገ ናይ ኣዴታታ ዝገድፋ፣ ክሳዕ እዚ ግዜ እዚ ኣብ ተምፕል ከይትኣቱ ዝተኾነነት። ነዚ በቲኻቶ። እዚኣተን ሕጂ ክንደይ ገመድ፣ ክንደይ ሰንሰለት በቲኸን ዝመጻ እየን ደቂ ኣንስትዮ። እሞ ከም መረዳእታ ዝኸውን እዚ ኣቕሪበዮ ኣለኹ። እቲ ናይ ዓድና ኸኣ ዳርጋ ኩላትና ባዕልና ስለ ንፈልጦ፣ ግዜ እንተወዳእና ናብኡ ዋጋ የብሉን፣ ኣብዚ ክሕጽሮ። እቲ ናይ ሃገርና ጉዳይ ብዛዕባ ደቂ ኣንስትዮ ግን ዳርጋ ከም ዝትብሎ ዘለኻ ተመሳሳላይ እዩ። ኣብቲ ግዜ ከም ዝበልካዮ ንቤተ ክርስቲያን ከይኣትዋ እቲ ናይ ወርሓዊ እንታይ ሽመን ዝመጽን ክልከላ እየን። ሕሉፍ ሓሊፉ ከማንሲ ደብረ ቢዘን ዝበሃል እቲ ደኣ ትዝክሮ ኮንካ፣ ከገጽ ኣንስት ገነጽ ኣናብስት፣ ካብ ገጽ ሰበይቲ ገጽ ኣንበሳ ዕሸኒ ኢሉ እቲ ኣምነ ፊልጶስ ዝበሃል ሰብኣይ ኣብኡ ምስ ሓኾረ፣ ደቂ ኣንስትዮ ንኸይድይብኦ ተኸልኪሉ እዩ። ትረፍ ደቂ ኣንስትዮ ሲ፣ ኣንስተይቲ ጸዋይ ጾታ ፈረስ እውን ኣይትድይቦን እያ። ስጋዕ ክንድዚ ተጽቅጦ ኣሎ፣ ዋላ ኣብቲ ሃገርና እውን እንተኾነ። እቲ ሰውራ ምናልባት ኣመሓይሽዎ ኸውን እዩ። ብዙሕ ኣየስተብሃልናሉን። ኣብ ግዜ ሰውራ ማዕረና ኮይነን ቃልሳ ስለ ዝነበራ፣ እዝን እትን ክብል ኣይክእልን። ዝኾነ ኮይኑ፣ እታ ሕቶ ንሳ እያ ነይራ። ሕጂ ደቂ ኣንስትዮ ኣለዓላ ኣለዋ። ነዚ ናይ ፍራንክፈርት እንታይ ንበል? እንታይ ንግበር? ከመይ ክንገብር ዘለና ይመስለካ ምስኣተን ሓቢርና? እወ፣ ሕጂ እቲ ደልዕሎ ዘለዋ ቃልሲ ሕጂ ብፍላይ ንጾተአን ኣይኮናን ሕጂ ክዳፍዓ ኢለን ዝነቕላ ዘለዋ። ነቲ ወሪድና ዘሎ ሓሳረ መከራ ንዕኡ ከመይ ጌርና ክንገጥሞ ከም ዘለና እሞ ነቲ ሶሳይቲ ከለዓዕሎ ኢለን እየን ዝቃለሳ ዘለዋ። ኣብዚ ሕጂ ንሕና ኢን ፕሪንስፕል ሕራይ ኢልና እቲ ካባና ዝጥለብ ነገራት ካብቲ ኩሉ ደረጃታት ናይቲ ዘለናዮ ኣተሃላልዋ፣ ድፈልጥ ደይፈልጥ፣ ምሁር ደይምሁር ገለ ስለ ዘለና፣ ኣብ ከምኡ በብዓቕምና ሕጂ ነቲ ጭርሖን ላዕልን ታሕትን ኣልዒለንኦ ዘለዋ ንሳተን፣ ንሕና ንዕኡ በቃ ከነባርዖ ከም ዘለና ማለት እዩ። ምኽንያቱ ኣደ እንድሕር ተላዒላ ድማኒ፣ ኣኺሉ ማለት እዩ። ናይ መወዳእታ እንታይ ዝበሃል እዩ፣ ክንዕወት ከም ምዃንና ዝሕብር ነገር እዩ ማለት እዩ። ኣዴታት እንድሕር ነቒለን፣ ገዛ ኩላ ተላዒላ ማለት እዩ። እታ ገዛ ተላዒላ ማለት እዩ። ናይ ገዛ ማስተር ኣደ እያ፣ ናይ ኩሉ ናይ ስድራ ቤት ማስተር ኣደ እያ፣ ሓለቓ ንሳ እያ። እንተ ደኣ ንሳ ተላዒላ፣ እቲ ጉዳይ ዓንቀሩ በጺሑ ኣሎ ማለት እዩ፣ እቲ ሽግር። ስለዚ ንፍታሕ ኩሉ ክለዓል ኣለዎ ዝብል እዩ ማለት እዩ። ስለዚ ክንሰምዐን ኣለና። ማዕረ ማዕሪኡ ድማ ኣብ ኣታተን ዝርከብ ጉድለት እንተልዩ፣ መቸም እቲ ምፍላጥ ዘይምፍላጥሲ ካብ ደቂ ኣንስትዮ ካብ ደቂ ተባዕትዮ የብሉን። እቲ ምፍላጥ ዘይምፍላጥ፣ ኣገባብ ቃልሲ ምፍላጥን ክሳይ ምግባርን ኣብ ኩላትና ዘሎ ስለ ዝኾነ፣ ደቂ ኣንስትዮና ኮና ደቂ ተባዕትዮና እኽእል እየ፣ ክሕግዝ እኽእል እየ፣ ፈልጥ እኽእል እየ፣ ክምህር እኽእል እየ፣ ከምዚ ዕማም እዚ ክዓምም እኽእል እየ ዝብል ነዚ ኩሉ ነገራት እዚ ከነወሃህዶ ከድልየና እዩ። እቲ መንገዲ ከፊተንኦ ኣለዋ ንሰን፣ በቃ ተለዓል ጎበዝ ኮይኑ ይብላ ኣለዋ። ንሕና እቲ ኩሉ ካልእ ዝተረፈ ድማ ምስአን ኮይንና፣ ምስአን እናተማኸርና፣ እዚ ስራሕ ሰብኣይ እዩ፣ እዚ ስራሕ ሰበይቲ እዩ ከይተበሃሃልና፣ ንዕኡ ኣወሃሂድና ከመይ ጌርና ናብቲ መፈጸምታ ንበጽሕ ክንጽዕር ኣለና ማለት እዩ። ብኡ ድማ በቲ ገይረንኦ ዘለዋ ብዝኾነ ነመስግን ማለት እዩ። ኣብ ዓለም ዳርጋ ደቂ ኣንስትዮ መራሕቲ ውሑዳት እየን ነይረን። ሕጂ እውን እንተኾነ ብጣዕሚ ውሑዳት እየን ዘለዋ። ኣብ ሂስትሪ ናይ ELF ኮነ EPLF ጓል ኣንስተይቲ ኣብ ዝለዓለ ጥርፊ ናይ መሪሕነት ኣይበጽሐትን፣ ኣነ ብዝፈልጦ። ኣብ መጻኢት ኤርትራ ጓል ኣንስተይቲ እንተ ደኣ ተመሪጻ ክትመርሕ ብዛዕባ እዚ ርእይቶኻ እንታይ ይመስለካ? ወዮ ረኺብናዮ። ኣብኡ ግን ነእትዎ ነገር ሓደ ነገር ኣሎ። ብሽም ጓል ኣንስተይቲ ኣብ ቅድሚት መጺኣ ጥራይ ከም ዘይኮነ ግን ማዕረ ማዕሪኡ ክንፈልጥ ኣለና። ሕጂ እቲ ንዕኡ ዝኸውን ቅድመ ኩነት ደቂ ኣንስትዮና እውን ሕጂ ዝኣክል ትምህርቲ፣ ዝኣክል ብቕዓት፣ ዝኣክል ናይ ፖለቲካ ትሕዝቶ፣ ዝኣክል ኮታ ነቲ መንግስታዊ ኣሰራርሓ ዝኸውን ትሕዝቶታት ብምሉኡ ኣማሊኤን ክመጻና ምእንቲ እቲ ካልእ ኣክሰስ ክፍቲ ክኾነለን ኣለዎ። ትምህርቲ ድዩ ገለ ድዩ ይኣኽላ ጓል ዝበሃል ክተርፍ ኣለዎ፣ ክትምርዖ ኣለዋ ጥራይ ዝበሃል ነገር፣ እንታይ ገብረላ ትምህርቲ ዝበሃል እናተረፈ ክኸይድ ኣለዎ። ተጀሚሩ ኣሎ ግን ክዓሞቕ ኣለዎ ማለት እዩ። ናይ መርዓ ይኹን ናይ ገለ ይኹን ድሌታ ባዕላ ክትውስን ከም ዘለዋ ክፍቀድ ኣለዎ። ናይ ግድን ኣይኮነን ንሳ ስድራ ቤት ቆልዑ ወሊዳ ጥራይ ክትነብር ኣይኮነትን። ስለዚ እቶም ዘድልዩ ነመራርሓ ዘድልዩ ረቋሒታት ነጥብታት ኩላቶም ሪኳየርመንትስ ከም ተማልኦም ማዕረ ክንቶም ደቂ ተባዕትዮ እቲ መሰል ክፍቲ ኮይኑ እቲ ዲሞክራሲያዊ ዝበሃል ክፍቲ ኮይኑ በዚ ደረጃ እዚ በዚ መሳልል እዚ እንድሕር መፅኤና ኣላ ናይ ብሓቂ እታ ክትመርሕ ትኽእል ጓል ኣንስተይቲ ኮፍ ኢላ ኣላ ኣብ ቅድም ማለት እዩ። ግን ንማለቱ ንዓና ንኽሽፍጡ ነቲ ሶሳይቲ ነቲ ድሑር ዒራ ክንደይ ከይፈልጥዎ ኢሎም ግን ዝኾነት ኣካል ኩርኩር ክትከውን ትኽእል። ከምቲ ወዲ ተባዕታይ ድጓጎዮ ኩርኩር ድኸውን ስቕ ኢላ ደይትፈልጥ ኣብ ደይ ቦታኣ ኮፍ ክትብል ትኽእል። እንድሕር ገይሮምልና ግን ደቂ ኣንስትዮ ስልጣን ሒዘን ማለት ከስምዕ የብሉን። ብብቕዓት ክኸውን ኣለዎ እቲ ቦታ ማለት እየ። ከምቲ ዋላ ደቂ ተባዕትዮ ይኹኑ ዋላ ደቂ ኣንስትዮ ይኹኑ ድሕሪ ሕጂ ከምኡ ክኸውን ኣለዎ። ብዝተረፈ ደቂ ኣንስትዮ እንተ ደኣ ኣብ ስልጣን እንዳመጻ ከይደን ስልጣኔ ናይቲ ሕብረተሰብ ዘመልክት እዩ። ንሳተን ቦታ እንዳሓዛ እንድሕር ከይደን እቲ ሶሳይቲ ክሳዕ ክንደይ ማዕቢሉ ኣሎ ሓደ ከረዳእካ ድኽእል ረቋሒ ስለ ዝኾነ ኣነ መርሓባ ኢለ ዝጽበዮን ንዑ ኸኣ ንቃለስ ኣለናን ኢለ ዝግምትን ዝደፍርን። ግርም። ዝሓለፈ ሰሙን ሓንቲ ንእሽተይ ኣካታዒት ዝኾነት ነገር መጺኣ ነይራ። ንሳ ኸኣ ብዛዕባ መንግስቲ ኤርትራ እያ። ገለገለ ኣብ ኤርትራ መንግስቲ የለን ክብሉ ከለዉ፣ ረድኢ እንተዘይተጋግየ ሓሚቑ ጸቢቑ መንግስቲ ኣሎ፣ እንታይ ደኣ ዲፋይን ክንገብሮ ተኾይንና ዲክታቶሪያል ጋቨርንመንት ኣሎ ኢና ክንብል ንኽእል ኢልካ። ሓቀይ ዶ ኣሎ? ጽቡቕ ኣለኻ። እምበኣር እዚ እንተ ደኣ ኮይኑ ትእምኖ መንግስቲ ኣሎ ንኣምኖ ተኾይንካ፣ ኣብቲ ሓደ ኸኣ ኮንትራዲክት እንታይ ኮይና መሲሉካ፣ እቲ ቅዋም ዝበሃልሲ ንዕኡ ኣይንሓቶን ኢና ዝበልካ መሲሉኒ። ናህና ጉዳይ እዩ፣ ንሕና ባዕልና ኢና ንገብሮ ዝብል ኢልካ መስለኒ። እንተ ደኣ መንግስቲ ሃልዩ ኮይኑ ሓሚቑ ጸቢቑ ቅን፣ እቶም ቅዋም ይተርጉመልና ኢሎም ነቲ መንግስቲ ዝሓቱ ዘለዉ ሓቂ ዘለዎ ይመስለኒ። መንግስቲ የለን ብጭራሽ ንብል ተኾይንና ኸኣ ናህና ግደ እዩ፣ ከም ሶሳይቲ መጠን ተኻቲዕና ሓድሽ ንዓና ዝኸውን ቅዋም ክነትርጉም። ከመይ ትርእዮ ነዚ? ኦኬ፣ ጽቡቕ ሕቶ እዩ። ብቐዳማይ እውን ጀማሚርናዮ ኔርና፣ ግን ግዜ ስለ ዝኣኸለ ሓቅኻ ኣየዳቐቕናዮን። ሕጂ እንታይ እዩ፣ እንድሕር ንሕና ክንመያየጥ ከለና ኣብ ሓደ ዲሞክራሲያዊ ሃገር ሰለስተ ትካላት ክህሉ ኣለዎ ኢልና እንድሕር ንሰማማዕ ኮይንና፣ ሓጋጊ ኣካል፣ ፈራዲ ኣካል፣ ፈጻሚ ኣካል ክህሉ ኣለዎ ኢልና እንድሕር ንሰማማዕ ኮይንና፣ ነዚኣ ንምዝግባ መጀመርያ። ነዚኣ እንድሕር መዝጊብናያ፣ እዞም ሰለስተ ትካላት እዚኦም ዘድልዩና እንድሕር ኮይኖም፣ እንድሕር መዝጊብናያ ነዚኣ፣ እቲ ፈጻሚ ኣካል እንታይ ስርሑ፣ እቲ ሓጋጊ ኣካል እንታይ ስርሑ፣ እቲ ፈራዲ ኣካል ከ እንታይ ስርሑ ድማ ድሓራይ ነምጽኦ ማለት እዩ፣ ዝርዝር። ስለዚ እቲ ሓጋጊ ኣካል ዝበልናዮ ብውክልና ናይ ሙሉእ ክፍሊ ሕብረተሰብና ዝውህለሉ ፓርላማ ወይ ባይቶ ንበሎ እዩ ማለት እዩ። እዚኣቶም ድማ እቲ ስርዓተ ምሕደራ ናይ ሃገርና ከመይ ገይሩ ከም ዝመሓደር ምስቲ ህዝብና ብዝሰማማዕ መንገዲ ኮፍ የብልዎ፣ which means ብኻልእ ኣዘራርባ እቲ ቅዋም ይስራሕ ኣሎ ማለት እዩ። እቲ ቅዋም ክስራሕ ከሎ ሕጂ ንሳቶም እቲ ቅዋም ዝተሰርሐ፣ ኦፍ ኮርስ፣ ድራፍት ንምግባር ዝኣክል ክኢላታት እዮም ድራፍት ዝገብርዎ። ሊቃውንቲ እዮም ድራፍት ዝገብርዎ። ኩልኻ ኣይኮንካን ትሕንጥጥ። ግን ክጸድቕ እንድሕር ኮይኑ፣ በቲ ኣካላት ናይቲ ሕብረተሰብ ናይቲ ሃገር ይጸድቕ ኣሎ። እሱ ኸኣ እቲ ፓርላማ እዩ። ሓጋጋ ኣካል ዝበሃል ከኣ እቲ ስልጣን ንዕኡ ይወሃቦ ማለት እዩ። እዚ ስልጣን እዚ ተዋሂብዎ ድማ በዚ ጌርኩም ኢኹም እቶም ካልኦት ትሰርሑ፣ በዚ ጌርና ኢና ንመሓደር ይብል ኣሎ። ዝኾነ ይኹን ሕጽረት ክመጽእ ከሎ፣ ዝኾነ ይኹን ሸፈጥ ክመጽእ ከሎ ድማ በቲ ሕግታት እቲ መሰረት ድማ እቲ ፈራዲ ኣካል ድማ ፍርዱ ይህብ ማለት እዩ። እዚ ፈራዲ ኣካል እዩ ማለት እዩ። ከምቲ ዓንተወይ ብቐዳማይ ግርማይ እውን ኣልዒልዎ ነይሩ፣ ነጻ ድላዩ ዝገብር ተጽዕኖ ዘይብሉ ብመሰረት ሕጊ ዝኸይድ እዩ ኢሉ። ርግጽ። ሕጂ እዚ ነቲ ውሳኔ ሂቡ ነቲ ፈጻሚ ኣካል ህቦ ማለት እዩ። እቲ ፈጻሚ ኣካል እቲ መንግስቲ ማለት እዩ። ኤግዘኪቲቭ ቦዲ ንብሎ ኣለና ማለት እዩ። ፈጻሚ ኣካል ማለት እዩ። እቲ ፕረሲደንት ድዩ ዋላ እቲ ፕራይም ሚኒስተር ድዩ ምስ ካቢኒ ናቱ ፍልይ ዝበለ ስልጣን ኣለዎ። ንሱ ሕጂ ካቢኒ ናቱ ባዕሎም ክመርጾም ይኽእል ወይ ድማ በቲ ባይቶ ተመሪጾም ክመጹ ይኽእሉ እንድሕሪ ፕራይም ሚኒስተር ገለ ዓይነታት ኮይኑ ማለት እዩ። ብዝኾነ ኣብኡ ፍልይ ዝበለ ስልጣን ኣሎ ማለት እዩ። እዚ ድማኒ ኤክሰኪዩት ይገብሮ። ክኣስር ተኾይኑ፣ ንውግእ ድኽየት ተኾይኑ፣ ንገለ ተኾይኑ በቲ ስምምዕ በቲ ሕጊ ዝመጸ መንገዲ፣ ዝተፈርደ መንገዲ ይስራሕ ማለት እዩ። ስለዚ እዞም ሰለስተ ትካላት እንድሕር ንሕና ከም ኢምፖርታንት ከም ኣገደስቲ ኢልና ንወስዶም ኮይንና፣ ክንጥቀመሎም ክንሰርሓሎም ከኣ ኣለና። ኣብ ድኾነ ይኹን ሃገር እምበኣር ሕጂ ዝሰርሕሉ መንገዲ ኣሎ። ዲሞክራሲያዊ ተኾይኑ ከምዚ ክንብሎ ዝጸናሕና ክኸውን ማለት እዩ። ዘይዲሞክራሲያዊ ሃገር ናይ ዲክቴተራት እንድሕር ኮይኑ ከኣ ነቲ ክልተ ትካላት ዝበልናዮ፣ ነቲ ሓጋጊ ኣካል ዝበልናዮን ነቲ ፈራዲ ኣካል ዝበልናዮን ብናቱ ብባዕሉ ብናቱ ትእዛዝ ብናቱ ድልየት በዓል ክስቶ ናብ ዝኹኑ፣ በዓል ክስቶ ናብ ፓርላመንት ክንዲ ዝኹኑ፣ ካብዚኦም ክንዲዚኦም፣ ካብዚኦም ከምዚኦም እንዳበለ ኮፍ የብሎም። ፈራዲ ኣካል እውን ንዑ ቃሕ ድብሎ ምስኡ ዝሰማማዕ ይገብር። በዚ መንገዲ እዚ ሕጂ ንኹሉ ሒዝዎ ኣሎ ማለት እዩ። እንድሕር ንኹሉ ሒዝዎ ኸ እንታይ ዲፊኒሽን፣ how do we define it? ነዚ ከም ዝኣመሰለ ነገር ኢልና ድማ እዚ መላኺ ስርዓት እዩ፣ ግደ ዘይህብ ንህዝቢ፣ ህዝባዊ ስርዓት ኣይኮነን፣ ዲሞክራሲያዊ ስርዓት ኣይኮነን፣ ህዝቢ ብዝወከሎ መንገዲ ኣይኮነን ዝኸይድ፣ ውሱን ደረት ዘይብሉ ስርዓት እዩ፣ ከም ድላዩ ዝገብር። በዚ መንገዲ እዚ ድማ ተደልዩ 20 ዓመት ዝጸንሕ፣ ክሳዕ እቲ ክኽእሎ ክጸንሕ ዝኽእሎ ሓይሊ ዘለዎ ይጸንሕ ማለት እዩ። ኤግዛምፕል ከኣ ኣብ ዓለም እዚ መሊኡ ኣለና፣ ርኢናዮ ኢና ማለት እዩ። ኣብ ኣፍሪካ ኣብ ቀረባና እዞም ኩሎም ካብ በዓል ሙባረክ ጀሚርካ ዋላ እውን ሕጂ ተኪእዎ ዘሎ፣ ንሕና ነዚ ነገር እዚ ክንዛረብ ከለና ብዘይ ንሕስያ ኢና ከነብል ዘለና። ሲሲ ተኪእዎ ዘሎ ሕጂ ንሙባረክ፣ he's a dictator። ጀነራል ናይ ሙባረክ ዝነበረ እዩ። ሕጂ እቲ ሲስተም ናይ ሙባረክ ከም ዘለዎ ኣሎ ማለት እዩ። ንሕና ሲስተሚክ ቸንጅ ክንገብር ንደሊ ኣለና። ካልኦት ረኣይዎም፣ በዓል ሮበርት ሙጋበ እውን ርኢኹሞም ኢኹም። ሊኩዊዴት ገይሮም ነቶም ካልኦት በዓል ጆሽዋ ኒኮሞ ዝነበሩ ኣጥፊኦም በይኖም ስልጣን ሒዞም፣ ወላ ብምርኩስ ኣበይ ይኸዱ ከም ዘለዉ ከማን ዘይፍለጦም ሰብ ደጊፍዎም ዝኸይድ ኣይወርድን እየ ክሳዕ ዝብሉ ዝነበሩ እዮም ማለት እዩ። መተካእትኦም ከኣ ዘ ሴም ናቶም ሲስተም ዝነበረ ከኣ ኮፍ ኢሉ ኣሎ ማለት እዩ። ኣብ ኣፍሪካ ቸንጅ ክመጽእ ኣይከኣለን። ምኽንያቱ ወንጮ ተቐምጠርካዮ ወንጮ እንዳኾነ። ኣብ ናይ ዓለም ደረጃ ካልእ ክንርኢ እንድሕር ኮይንና እውን ብቐዳማይ ትንክፍ ኣቢለዮ ዳርጋ መወዳእታ ደኣ ኮይኑ እምበር፣ እዞም ኩሎም ፋሽስት ዝነበሩ፣ ናዚስት ዝነበሩ፣ ገለ ዝነበሩ ዲክቴተርስ እዮም ማለት እዩ። እዞም ዲክቴተርስ እዚኦም ከኣኒ መንግስታት እዮም ነይሮም። መንግስቲ ጀርመን እዩ ነይሩ፣ መንግስቲ ጥልያን እዩ ነይሩ፣ መንግስቲ ካልኦት ዝኾኑ ሓያላት እንድሕር ኢልዮም፣ ናይ በዓል ቻይና መንግስቲ በዓል ማኦ እዩ ነይሩ። ዋን ፓርቲ ሲስተም እዩ ነይሩ። ክንደይ ሰብ ውድእ ነይሩ፣ እዚ ነይሩ። ግን መንግስቲ ናይ ቻይና ነይሩ። ስለዚ ንሕና እንታይ ኢና ንብል ሕጂ? ከም ሰለስተ ኣካል ኮፍ ኣቢልና እንድሕር ኣቐሚጥናዮም፣ ኣየናይ ጎዲሉ ኣሎ ኢልና ምስ ሓተትና፣ እዚ ጎዲሉ ኣሎ። እዚ ምስ ጎደለ ከ እንታይ ኮይኑ ኣሎ? ከምዚ ኮይኑ ኣሎ። ስለዚ ዓድና ኣነ ብናተይ ዲፊኒሽን በቲ ከቕርቦ ዝጸናሕኩ መረዳእታ፣ እቲ መንግስቲ ኣሎ፣ እቲ ፈጻሚ ኣካል ጥራይ ንኹሉ ዘጠቓለለ ድላዩ ከኣ ገብር ኣሎ። መላኺ ስርዓት ኢና ንብሎ እምበር መንግስቲ የለን ክንብል ኣይግባእን እዩ እየ ድብል ዘለኹ። ብድኾነ ግን እዚ እንታይ እዩ? ግርም። ሽዑ እውን ኢለ ነይረ፣ ናይ ዲስካሽን ጉዳይ ስለ ዝኾነ፣ ናይ ምዕማቑ፣ ክለሰ ሓሳባዊ እንታይ ዝበሃሉ ትርጉሙን ምዕማቑ ጉዳይ ስለ ዝኾነ፣ ኣብቲ ሰለስተ ኣካላት ካብ ኣመንና፣ ዳሕራይ ዳርጋ ምስ ተንተናዮ፣ ኣይንረዳዳእን ኢና ዝብል ክሳይ ትጽቢት የብለይን። እዚ ትብሎ ዘለኻ ቅቡል እንድዩ። እቲ ንዓና ጸጊሙና ዘሎ ሕጂ፣ እቲ መንግስቲ ኣሎ ትብሎ ዘለኻ ጥራይ እቲ ጸገም ፈጢሩ ዘሎ። ምኽንያቱ፣ እቲ ዝበልካዮ ናይ ሰለስተ ኣካላት ጠምዚዙ ባዕሉ ሒዙ እንከሎ፣ ንሕና እንተ ደኣ ሕጂ ዝኾነ ይኹን ዓይነት ሕቶ ንሃገር ዝርኢ ጉዳይ ኮይኑ፣ ከም መንግስቲ ንዕኡ ዲና ክንሓቶ ዘለና? ወዲኻ? እወ። እወ፣ እንታይ ክንሓቶ ደኣ ንዕኡ? ምኽንያቱ ንሱ ደኣ ንዓና መልከና እንዲ ደሎ። ንዓና እኮ መሰል ከሊኡና ኣሎ። ንዓና እኮ ብሕጊ ከም ዘይንኸይድ ገይሩና ኣሎ። ንዓና እኮ ነጻ ቤት ፍርዲ ከም ዘይህሉ ከልኪሉና ኣሎ። ንዓና እኮ ንመሓደረሉ ደብተር ከም ዘይንሰርሕ እቲ ቅዋም ንብሎ ገይሩና ኣሎ። ስለዚ ጸላኢና ኮይኑ ኣሎ። ኮፍ ኢሉ ጸላኢና ኮይኑ ኣሎ። ናትና እሞ ኸኣ ዝያዳ ኣለዎ ከምቲ ዝበልናዮ። እንደገና ሕጂ ጥራይ ክጭቁነና ጥራይ ከምቶም ካልኦት ዲክተተራት፣ ተራ ዲክተተራት ዘይኮነሲ፣ ዋላ እውን ሃገርና ይሸይጥ ከም ዘሎ ንሰማማዕ ኣለና ማለት እዩ። ስለዚ እቲ ውግእ እውን ኢለ ብቐዳማይ እቲ ድፋዕ ተቐይሩ ኣሎ ኢለ። እሱ ብሸነኽኔው ኮይኑ ይዋጋኣና ኣሎ ሕጂ። ምስ በዓል ኣብይ ኮይኑ ይዋጋኣና ኣሎ፣ ድፋዕ ተቐይሩ ኣሎ። ስለዚ እዚ መንግስቲ ናይ ባዕሉ እዩ እምበር መንግስቲ ናትና ከም ዘይኮነ፣ ዋላ እውን እዚ ሕጂ ዘሎ ዝገብሮ ዘሎ ተደይገበረ መንግስቲ ናይ ባዕሉ እዩ፣ መንግስትና ኣይኮነን። መንግስቲ ግን እዩ፣ መንግስትና ግን ኣይኮነን፣ መንግስቲ ህዝቢ ኣይኮነን እዩ እቲ ዘረባ ዘሎ። መጸውዒኡስ መንግስቲ እዩ ዘሎ እቲ ዘረባ። መጸውዒኡ መንግስቲ እዩ፣ ግን ናህና መንግስቲ ኣይኮነን። ዝኾነ ይኹን ሕቶ ንህዝቢ ኤርትራ ዝምልከት ከኣ ንዕኡ ኣይውክሎን እዩ። ንሕና ባዕልና ተቓሊስና ክንገብሮ ዘለና እዩ። ስለዚ ዳርጋ ምስቶም መንግስቲ የለን ዝብሉሲ ብዙሕ ፍልልይ የብሉን ማለት እዩ። ኖ፣ ኣለዎ። ከመይ? መንግስትና ኣይኮነን ኢኻ ትብል። እወ። መንግስትና ኣይኮነን ኢኻ ትብል እምበር ኣብ ኤርትራ መንግስቲ የለን ኣይትብልን ኢኻ። ኣሎ። መንግስቲ ኣሎ፣ ግን እንታይ ዓይነት መንግስቲ ኣሎ? ድላዩ ዝገብር። What do we mean by dictator? እንታይ ማለትና እዩ? እንድሕር መንግስቲ የለን ኢልና፣ ኢሳያስ እውን ዝበሃል ምስቲ ናቱ ሲስተም ግሩፖ የለን ማለት እዩ። ሱቕ ኢላ እያ ደላ እታ ዓዲሲ ፖለቲካዊ ስልጣን የብላን ንብል ኣለና ማለት እዩ፣ እንድሕር መንግስቲ የለን ኢልና። ማለት it is simple ይመስለኒ። እንድሕር ዴፊኒሽን ናይ ዲክቴተርሺፕ ንኣምን ንፈልጥ ኮይና፣ ሓደ ስርዓት ኣሎ ናብኡ። ሓደ ጨቋኒ ስርዓት ኣሎ። እቲ ጨቋኒ ስርዓት እኮ እቲ መንግስቲ ማለት እንታይ ድዩ? ግድን ዲሞክራሲ ክኸውን ኣለዎ ዲኹም ዲና ክንብል ዘለና? ከምኡ እንድሕር ኮይኑ ንቃለስ ኣለና። ዲሞክራሲያዊ ስርዓት ክንገብሮ እኮ ንቃለስ ኣለና እኮ ንሕና እኮ። We are not reform ይኮንና ንደሊ ዘለና ንሕና ሕጂ። እዚ ስርዓት እዚ ቶታሊ ካልእ ናቱ ጉዳይ ዝገብር ስለ ዝኾነ፣ ንዓና ሽፍታ እዩ። ኦኬ። ሽፍታ ዓመፀኛ እዩ። ዝሓለፈ ሰንበት ስቲል ንእሽተይ ሕቶ እያ። ግርማይ ጠበቓ ሓርበኛ መይደይ ትብል ቃል ጸዊዑ ነይሩ። ኣስተብሂልካላ ዶ? እወ። መይደይ፣ መይደይ፣ መይደይ። እዚ ብዙሕ ግዜ ኣብ ሓደጋ ከጋጥም ከሎ፣ ኣብ ነፋሪት ኮነ፣ ኣብ መርከብ ኮነ፣ ኣናውንስ ይገብሩ ዘድሕኖም ሰባት ንኽደልዩ። ብናተይ ኣረዳድኣ፣ እዛ መይደይ ዝብላ ዘሎ ግርማይ ጠበቓ ኸኣ፣ ሃገር ትጠፍእ ኣላ፣ ንዑ ንተዓጠቕ ብሓንሳብ ኮይንና ዝብል ዘሎ መስለኒ። ንዑ ንርድኣያ፣ መይደይ፣ ፕሊስ፣ ንዑ ንርድኣያ እዛ ሃገር ዝበሎ መስለኒ። ንስኻ ብኸመይ ተርጒምካያ? ልክዕ ከምዛ ዝብልዋ ዘለኹም፣ ይቕበላ። ብደይ መግለጺ ደልየላ፣ ናብኣ ከለኹ ይቕበላ። ተለዓል ጎበዝ እዩ ትብል ዘሎ። ኤግዛክትሊ። ከምኡ እውን እታ ዎርኒንግ እውን ኢድካ ኣውጽእ ምባሉ ንመን ኢኻ ትብሎ? ኣብይ ከመይ ትሪኣ? እቲ ኢድካ ኣውጽእ እንታይ እዩ? ሰዓቱ ሓሊፉ በሃላይ ኣነ። ተረዲኻኒ? ኣነ ንባዕለይ እኮ መጀመርያ ንረኣዮ እስከ ጽንሕ ንበል፣ ቅየር ይኸውን፣ ገለ ብጽቡቕ እዩ ጀሚሩ ዘሎ ድብሉ ነይሮም። ናይ ጁን ናተይ መድረኻዊ ገምጋም እንድሕር ተመሊስኩም ርኢኹሞ፣ ኣብ ሕድሪ ጀጋኑናን ኣብ ኣሰናን ዝገበርክዎ እንድሕር ርኢኹሞ፣ እንታይ እዩ ዝብል ነይሩ? ኣብ ክልተ ከፊለ እየ ነይረ። እቲ ቀዳማይ እንታይ እዩ? እቲ ኣብይ ተቐቢለዮ ኣለኹ፣ ነቲ ናይ ዶብ ምሕንጻጽ፣ ነቲ ውሳኔ ናይ ኣልጀርስ ተቐቢለዮ ኣለኹ፣ ብደይ ገለ ጎደሎ ተቐቢለዮ ኣለኹ ዝብል ኣቐሚጡ ማለት እዩ። ነዚ ሕጂ ጽቡቕ፣ ንሕና ክዕቀነልና ኢና ንደሊ፣ እዚ ፖዚቲቭ እዩ። ኣብኣ ከላ ግን ናይ ሰሙናይ ክልተ ቅነ ግን፣ እቲ ዝረኣኹሞ ኮይኑ ማለት እዩ፣ ንኣዋሳ ምኻድ፣ ንኣዲስ ኣበባ ምኻድ፣ ገለ ምኻድ ኮይኑ። ኣብዚ ካልኣይ መድረኹ ግን ኢለ ሽዑ እያ ኣብኡ ከላ ማለት እዩ። እቲ ገምጋም ክህብ ከለኹ ከምዚ ይገብር ስለ ዘሎ፣ ዶክተር ኣብይ ሕጂ ይጋገ ኣሎ። እቲ ደምጽኦ ጉዳይ፣ እቲ ዝኣመነሉ ጉዳይ እዩ ክገብር ዘለዎ እምበር፣ ዘሊሉ ንዕኡ ሕጂ ካልእ ውዕላት ናብ ዓሰብ ናትና ሓደ ኢና ዶ፣ ሰላማዊ ዶ፣ ገለ ዶ እንዳልካ፣ ዓዲ ሃገር ምዝማት ናብዚ ካብ ዘለለ ሕጂ ተጋግዩ ኣሎ። መጀመርያ ከም ተጋገየ ዝጸሓፍኩ ኸኣ ኣነ እየ። ክምካሕ ደልየ ዘይኮንኩሲ፣ ተጋጊኻ፣ ኣየናይ ጌጋኸ ይብልዎ። ባዕሉ ኣማኑኤል እያሱ ዘንበቦ ግጥሚ እዩ። ባዕልኹም ከኣ ሃሰስ ኢልኩም ርኸብዎ፣ ሰሚዕኩሞ ኢኹም፣ ኣብ ምሉእ ዓለም ተሰምዐ እዩ። ስለዚ ንኹሎም ጭርሖታት፣ ንኹሎም ኣበሃህላታት ናቶም መድረኽ ኣለዎም፣ ናቶም ግዜ ኣለዎም። ንሕና ሕጂ ልክዕ ከምቲ ንኢሳያስ ወዲኡ ዘሎ፣ ጸላኢና ኮይኑ ዘሎ፣ ምስኡ ኮይኑ ሓደ ድፋዕ ሒዞም ዘለዉ ማዕረ እዮም ንዓይ። ንዓይ ነረዲ ክፍለ ተደልየ ናቱ ክሳብ ሕጂ እኮ የእቲኻ ኣፍቂድካ ፓርትታት ዶ፣ ከምዚ ጌርካ ዶ፣ ጸላእቲ እቲኻ ዶ፣ ዋላ ንበዓል መንግስቱ እኮ እተው ኢልዎም ዋላ ሓንቲ እኮ ክስታይ የብለን ንሱ እኮ። ሃገር ድበንቆሩ ደጥፉ፣ እዚ ኩሉ ደምና ድፈሰሰሉ፣ ገበነኛታት ደይቅጽዑሉ ስርዓት ክገብር ኣሎ። ግን ናይ ዓዱ ጉዳይ እዩ፣ ባዕሉ ፈልጥ። ንሕና ግን ንዓና ጸላኢና እዩ። ሕጂ ብናተይ ኣረኣእያ ልክዕ ከም ኢሳያስ ጸላኢና እዩ። ስለዚ ሰሓብ ናብዚ ግበር ናብዚ ግበር ኣይብሎን እየ። ደይሰሓበ ከሎ፣ እንዳወረደኒ ከሎ ሰላሕታ ሕማም ኩሉ እቲ ሲስተም በጀካ ሽም ዝነበረና ከይኣኽለናስ ኣብ ልዕሊኡ እውን ሕጂ በጀካ ሽም ኤርትራ እንተበለ ባንዴራ ኣለዋ እንተበሉ እሱ እውን ይጥሕስዎ ትርእይዎ ኣለኹም። ናቶም ስእሊ ገይሮም ገብርዎ አንድ ነን ይብሉ ኣለዉ። ዓሰብ ክንካፈል ይብሉ፣ ባሕርታቶም የእትዉ፣ ኔቪኦም ይገብሩ፣ ገለመሊኦም ይገብሩ፣ ኩሉ ይገብርዎ ኣለዉ ማለት። ዶብና ከም ድላዮም ይጥሕሱ፣ ከተማታትና ባዕላቶም ይቕመጡለን፣ ህዝብና ንበረኻ ከይድ ኣሎ፣ ኤቫኩዌትድ ኮይኑ ጸኒቱ ካብ ከተማታት ትንፋስ ናይ ፖለቲካ ደይብልና እንዳኾንና ንኸይድ ኣለና። Which means ሃገርና ትንፋስ ናይ ፖለቲካ እንድሕር ጠፊኡ፣ ህዝባ መንእሰያ እንድሕር ጠፊኡ፣ ካብዚኦም ንላዕሊ ጸላእቲ እንታይ ንደሊ ንሕና? እንታይ ንጽበ? ስለዚ ነዚኣቶም ኣነ ጸላእቲ ስለ ዝኾኑ ኣውጻዮ ኢድካ ኣእትዎ ኢድካ ኣይብሎምን እየ። ሕጂ እውን እየ ድብለካ ዘለኹ። ክንቃለሶም ኣለና ትኽብትኽ እዩ ዘሎ። እዚ ሕጂ ልዒልካያ ዘለኻ ደቂ ኣንስትዮ ለዓል ኣለዋ፣ ኩሉ ለዓል ኣሎ፣ ኩላህና ተላዒልና ሃገር ኣድሕን እታ መይደይ ዝበልኩማ ቅበላ እየ። ስቲል ሓንቲ ነገር ኣላ ንዓ ክሊሪፋይ ክንገብራ። ተጋገና ይመስለኒ ንሕና ማለት ህዝቢ ኤርትራ ብሓፈሹ እየ ዝብል ዘለኹ። ንሕና ናይ ባድመ ኩናት ክንጥመት ከለና እዚ ባጽዕን ዓሰብን ሕጂ ዝግበር ዘሎ ኣብ ግምት ኣይኣተናያን ኣብ ሓንጎልና እውን ኣይነበረን። እታ ጭራም መሬት ናይ ባድመ ተወሪሳትኩም ተባሂልና 20,000 ዝኾኑ መንእሰያት ተሰዊኦምሉ በቲ መንግስቲ ኤርትራ ዝኣምኖ፣ እቲ ገምጋም ግን ካብኡ ንላዕሊ እዩ። ኣብ ሰዓት እዚ ዘይሓሰብናዮ እቲ ናይ ባድመ ሞይቱ ዓሰብን ባጽዕን ዝብል ርእይቶታት ክመጽእ ከሎ ቅድሚ ሕጂ ተላዒሉ ይፈልጥ ነይሩ እዩ። ብሃንደበት ዘይመስለካ መንግስቲ ኤርትራ ሕጂ ምስ ኢትዮጵያ እዚ ጉዳይ ዝሰማማዓሉ ዘሎ ወይስ ኣቐዲሙ ንህዝቢ ኣብ ናይ ባድመ ጥራይ ከም ዝጥምት ገይሩ ብውሽጢ ውሽጢ ነዚ ጉዳይ ዝሰርሖ ዝነበረ ኮይኑ ዝስምዓካ እዚ ናይ ዓሰብን ባጽዕን? እንታይ ይመስለካ ናዝ፣ ኩልኹም ሰማዕቲ ድማ፣ እቲ ቅድሚ ሕጂ ክሳብ ሕጂ ዝገለጽናዮ ንገሊኦም ሰባት ኣብዚ 2 ዓመት እዚ፣ ኣብ 3 ዓመት እዚ ዝስምዖም ኣለዉ፣ እጥለሙ ከም ዘለዉ። ኣነ ኢለኩም እየ ብቐዳማይ እውን፣ ገሊኦም ሲ ምሁራት፣ ኣብዚ ኩሉ ኩናት ዝወዓሉ፣ ክሳዕ እቲ መወዳእታ መሪር ናይ በዓል ስርሒት ፈንቅል ዝወዓሉ፣ ናቱ መግለጺታት ገለ ክህቡ ከለዉ፣ ክሳዕ ትማል ትማል ኣብዚ 2000 ንበጽሕ ኣነ ሲ ህይወተይ፣ ህይወትካ ሓልፈሉ ንኢሳያስ ተትብሉ፣ ኣነ ካብኦም ቀዳማይ ነይረ መሕለፍኩ፣ ከምኦም ነይረ ዝብሉ ኣለዉ። ስለዚ ድፍለጦን ደይፍለጦን፣ ድስምዖን ደይስምዖን ስለ ዝኾነ እዩ እምበር፣ ዘርዚረ ኣነ ኣቕሪበየ፣ ዋላ ጠበቓ እውን መወሰኽታ ሂብሉ እዩ። መዓስ ከም ተጠለምና፣ ምሽ ዶ ዓሰብ፣ ኩሉ ምላ፣ ኩላ እታ ኤርትራ ሲ መዓስ ከም ተጠልመት፣ ካብ 78 ጀሚርካ ዝተበገሰ እዩ እቲ ዝተጋህደ ነገር ማለት እዩ። እቲ ካልእ ከኣ ኩላትና ሃሰስ ኢልና ንረኽቦ ከም ዝብል ነይሩ፣ ከም ዝገብር ነይሩ ዝበሃል ድማ፣ ንሱ ድማ ሓቢርና ከነብሮ ጃስቲፊኬሽን ከነምጽኣሉ ንኽእል ማለት እዩ። ኮታ እቲ ኩሉ ናይ በዓል ወዲ ጆርጆ ነበርዎ ገለ፣ ነበርዎ ገለ፣ ነበርዎ ማለት እዩ። ግን ንኹላህና ክቐርበልና ካብ 78 ከም ተሸጥና ንሕና መስኪርና እንዲና ናዝ ተዛሪብና ምሽ? እዚ ኩሉ ቪድዮ ዝሰማዕኹሞ ደቕረብክዎ እንታይ ድዩ? እዚኣ ድያ? እዚ ተረኺቡ ደሎ፣ ኣብ ዋጋ ዓዳ ኣቲና ከም ዘለና። መደብ ዋጋ ይብሉን ተመንዚዕካ ንእዲ። ኣይኣኽለናን በሎም ጎደሎ መኣዲ። እግባይ በል ብብረት ኣንጻር ጉጉይ ፍርዲ። ሓፋሽ ኤርትራዊ ዘረባ ይስምዓኒ። ዓፍራ ከይትረግጽ መሲሉካ እምኒ። ድበልኩሉ ባዕለይ ካብ ጉድጓድ ኩዒተ ኣምጺኤዮ። ካብቲ ዝነበረ እኮ እዩ። ካብቲ ዝበሉና፣ ካብቲ ዝመሃሩና፣ ካብቲ ዝረኣናዮ መሸጣ እኮ እዩ። ስለዚ ታሪኽ ክጠቕመና ኢልና ነቕርቦ እሞ፣ ዳሕራይ ከኣ ንርስዖ እንድሕር ኮይና፣ ድሕሪ ሰለስተ ኣርባዕተ መዓልቲ፣ ትርጉም የብሉን። ተገዲስና መጺና ኩላትና ነንሓድሕድና ኣተሓሒዝና መዓስ ከም ተሸጥና ክንፈልጥ ኣለና። በዚ ኢና። ስለዚ ኣነ ዓሰብ ሕጂ ወሲዶም ተማቒሎሞ ዶ፣ ጽርግያ ሰሪሖም ዶ፣ ዶብ ምሕንጻጽ ኣብዮም ዶ፣ እዚ ኩሉ ንዓይ እቲ ስቕ ኢሉ፣ ንዓና መዓልቲ መዓልቲ ትንፋስና ዘውጽኣና ኣብኡ ክንነብር እዩ። ዓድና ካብ ቅድም ሒዛ ናበይ ገጾም ወስድዋ ከም ዘለዉ ኩላቶም። ደሓር ከኣ እዚ ኔትወርኪን እዚ ኢልና ኢና። ሎካሊ በዓል ኢሳያስን ኣብይን፣ ሪጅናሊ በዓል ስዑድያ ዘሎ፣ ኢማራት ዘሎ፣ ገለ ዘሎ፣ ግሎባሊ በዓል እስራኤል ዘሎ፣ በዓል ኣሜሪካ ዘሎ፣ ወዘተረፈ ምዕራባውያን ከም እዚ ኔትወርኪን እዚ ንዓና ቀደም ተጻዊቱልና፣ ሕጂ ከኣ ደግመና ኣሎ። እምበኣር ንሕና ትሕዝቶና እንታይ እያ ኢለ? ትሕዝቶና ንሕና ኩሉ ወሲዶሞ እዮም። ሓንቲ ኣላትና። ንሳ ከኣ ናይ ታሪኽና ቃልሲ እያ። ቃልሲ ስለ ዝኾነት ንሳ እያ ዘላትና። በዚኣ ጌርና ከኣ መይደይ ንበል ከምታ ዝበልኩማ። ንሳ ከኣ ትኸይድ ኣላ። ዋን ደይ ድማ ዋላ ይምረር ክንስዕር ኢና። ጽቡቕ መልሲ። ኤክሰለንት። እምበኣር ሕጂ ኣብታ ናይ መወዳእታ ሕቶና ክንኣቱ ኢና። ኣብ ዓለም ዲክታቶሪያል ጋቨርንመንትስ ኣለዉ፣ ዲሞክራቲካል ጋቨርንመንትስ ኣለዉ። ኩለን ከኣ እተን ኣብ ዓለም ዘለዋ መንግስታት ብደም ዝተተኽላ እየን። ካብ በዓል ኣሜሪካ ጀሚርካ ሓንጎፋይ ኢሉ ከም ማና ካብ ሰማይ ዝወረደ ሃገር ነጻነትን የለን። ኩለን ብቓልሲ እየን ሓሊፈን። እዘን ኩለን እዚአን ብቓልሲ ክሓልፋ ከለዋ ግን ሓሚቑ ጸቢቑ ነቶም ምስኣቶም ኮይኖም ዝቃለሱ ዝነበሩ ሓርበኛታት ንድሕሪት ገዲፈኖም ኣይኣተዋን። ታሪኽ ናህና እውን ናይ ኤርትራ እንተ ደኣ ኣንቢብና፣ እንተ ደኣ ርኢናዮ፣ ኩላህና ኣብ ሜዳ እየ ዝብል ዘለኹ ሕጂ ኣብ ግዜ ቃልሲ፣ ንሓደ ዝተሰዋኣና ሰብ፣ ሬስኡ ገዲፍናዮ ንኸይንኣቱ ንኸይምጽእ ክንደይ ሰባት ኣቑሲልና ሒዝናዮ ንምለስ ነርና ኢና። ሬሳና ንኻልእ ንኸይንህብ ብምባል። ኣብዚ ሰዓት እዚ እንተ ደኣ እዚ ዲክቴቶርያል መንግስቲ ኣሎ ኢልካ ካብ ኣመንካሉ፣ ዋይ ኖት ከምቶም ካልኦት ዲክቴቶርያል መንግስቲ፣ መሰል ናይ ሓርበኛታት ዘይሕሉ፣ መዓልቲ ሓርበኛታት ዘይዝከረሉ ምኽንያት? ብዛዕባ እዚ ርእይቶኻ እንታይ እዩ? ዋ፣ መሰል ናይ ሓርበኛታት፣ ግደፎ ዶ መሰል ናይ ሓርበኛታት ሲ፣ መሰል ናይ ዝኾነ ተሳተፈ ዋላ፣ ንእሽተይ ደፍረ ኢልና እኮ እንታይ ኢልና ብቐዳማይ ትዝክሩ እንድሕር ኮንኩም፣ ኩሉ ዋላ ኣብቲ ኣርቲክል ዝጸሓፍኮ ሌተስት ኣርቲክል ይመስለኒ፣ ኩሉ ከከም ዓቕሙ ንእሽተይ ትኹን ዓባይ ትኹን ከከም ዓቕሙ ዘበርከተ ነዚ ደማሚርካ እዩ እቲ ዓወት ዝበሃል። ስለዚ እቶም ነብሶም ዘጥፍኡን ህይወቶም ተሰውኡን፣ ኣካላቶም ዝሰንከሉን እሞ ኸዓ ዝያዳ ኣለዎ። ንዕኦም ዘይነኽብሮ ብመን ዲና እቲ ክረዲት ክንረኽቦ ብመን ዲና እንታይ ኢለ ነይረ? ዶብና እንተተሓንጸጸ፣ ቅዋም እንተገበርና፣ ዝኾነ ነገር እንተገበርና፣ እቲ ዘድልየና እንተገበርና ሲ ዝገበሩልና በዓል ኢሳያስ ይኹኑ ዋላ ከምኦም ዝኣመሰሉ ኣይኮኑን። ናትና እዩ። ንሳቶም ዘፍቅዱልናን ዘየፍቅዱልናን ኣይኮኑን። ናይ ውጽኢት ናይ ውጉኣትናን ናይ ሓርበኛታትናን ናይ ተሰውኡን ናይ ዝለመሱን ናብ ድኽነት ዝኣተዉን ዝተሰዱን ኩሎም ክዝከሩ ዘለዎም እዮም። ግን ኢለ ምስኡ፣ ክንብርኩት ከይንብርኩት ኣብ ማይ ንብጻሕ ኢለ ነይረ ብቐዳማይ። ትዝክሩ ድሕር ኮንኩም። መዓስ ኢና ንኹላህና ዝውክል ነቲ ዘሎ ክውንነትና ለዊጥና ኣብዚ ሓባራዊ ስርዓተ ትካላት ምስ በጻሕና ሽዑ ዝእወጅ ነገራት ኣሎ፣ ዝውሰን ነገራት ኣሎ። ናይ ሓርበኛታትና ኹን ናይ ካልእ በዓላት ኹን ናይ ደቂ ኣንስትዮና እዚ ሕጂ ነልዕሎ ዘለና ኹን በዓል ደቂ ኣንስትዮ ኣከባብራ ኹን ናይ ካልኦት ጀጋኑ ኹን ዝኾነ ይኹን ዝዝከሩ ሰባት ኹን ዝስራሕ ሓወልቲ ኹን እዚ በቢኢደ ወነንካ ትገብሮ ኣይኮነን። እቲ ከከምቲ ዝመስለካ ምዝካር፣ እቲ ምዝካር ሕማቕ እዩ ማለት ኣይኮነን። ክትዝክር ትኽእል ኢኻ። ምናልባት እውን ሕጂ እዚ ደንበ ተቃውሞና፣ በዚ ሕጂ ዝኸይድ ዘሎ ማዕበል ኣብ ሓደ ናይ ምርዳእ ደረጃ በጺሑ እሞ ዝውክልዎ ኣካላት ኣብ ሓደ ድሕር ገይሩ ንዓና ክሳብ ዓዲ ንበጽሓሉ ፕሮፖዛልስ ሒዙ ክጸንሕ እዩ። ንዓና ክሳብ ዓዲ ንበጽሓሉ ንዓለም ዘስምዕ ዝኽርታት ክገብር እውን ይኽእል እዩ። በቲ ተሰማማዓሉ ናይ ሓባር ናይ ግዳማዊ ባይቶ እንድሕር ጌርና ማለት እዩ። ናይ ኩላትና። ሕጂ ከመይ ኮይንና ኣለና? ናይ ሲቪክ ሶሳይቲ ንበይኑ፣ ገለ ውድባት ናይ ባይቶ ዝበሃሉ ንበይኖም፣ ገለ ካልኦት ውድባት ንበይኖም፣ ውልቀ ሰባት ንበይኖም። ሕጂ ኣብ ሓደ ቻነል ኣይኣተናን። ናብኡ ንኸደሉ መድረኽ እዩ ዘሎ። ሕጂ ይሕቆን ኣሎ። ክጽዕየልና ንደሊ ኣለና። ኣብዚ ኢና ሕጂ ንሕና ገሌና እዚ ደይከውን፣ እዚ ደይከውን ንበሃሃል። ገሌና ድማ ከምዚኣ እባ ንግበራ፣ እዚኣ ዳሕራይ ሓላፍ ዘላፍ ከይትኾነና፣ ከምዚ ንግበራ፣ ተጠንቂቕና ደኣ ንኺድ፣ ዝርብሽ ዝጽይቕ ከኣ ክህሉ ይኽእል እዩ፣ ንኹሉ ነስተባህለሉ እንዳበልና ንኸይድ ኣለና። እንድሕር እቲ ቃልሲ ነዊሑ እሞ ኣብዚ ግዳማዊ ዓለም ከኣ ዕኹኽ ዝበለ ኣመራርሓ ናይ ኩላትና እንድሕር ጌርና፣ ንመጻንሒ ዝኸውን፣ ንዓለም እውን ከስምዕ ስለ ዝኽእል፣ ዝጠቕመና ስለ ዝኽእል፣ ናይ ሓርበኛታት ይኹን ናይ ደቂ ኣንስትዮ ይኹን ኮታ እቲ ደድሊ ዝበልናዮ በዓላት ከም ዘንጸባርቕ ክንገብር ንኽእል ኢና ኣብ ዓለም። በበይንና ከምዚ ሕጂ ንገብሮ ዘለና ፋሕፋሕ ብዝበለ መንገዲ ዘይኮነ፣ ብዝተጠርነፈ መንገዲ። ግን እቲ ሃገራዊ ምልኣት ዘለዎ፣ ሃገር ሓቆፍ ዝኸውን እቲ ዝበልናዮ ስርዓት ምስ ደምሰስና፣ እተን ዝበልናየን ትካላት ኮፍ ምስ ኣበልና፣ ስታቱቶሪ ሆሊደይስ፣ ዝበሃሉ፣ ከምዚ ሕጂ ትሪኦ ኣለኻ፣ ናዛ ኣብ ካናዳና ስታቱቶሪ ሆሊደይስ ኣለና። ብቐዳማይ እውን ጠቒሰ ነይረ። ነናይ ፕሮቪንስና ከዓኒ ኣለና። ነናይ ሲቲ ዝበዓለሉ ነገራት እውን ኣሎ በብርእሱ። ከምዚ ዝኣመሰለ፣ ከምቲ ታክስ ንኸፍሎ ኣብ ካናዳ ተሪኢኻዮ ሕጂ ናይ ሲቲ ዝኽፈል ኣለካ፣ ናይ ፕሮቪንስ ዝኽፈል ኣለካ፣ ናይ ፌደራል ዝኽፈል ኣለካ። እዚ ኩሉ እዚ እቲ ቅዋምካ ደጽድቖ ጉዳያት እዩ። እቶም በዓላትናን ኣገደስቲ ዝኾኑን ኣብ በቦታና ንገብሮምን ከዓኒ ኣብኡ ክግበረልና እዩ። በቶም ሊቃውንቲ ናትና፣ በቶም ዝወከልናዮም ረፕረዘንታቲቭስ እዚ ክግበረልና እዩ። ስለዚ ኢን ፕሪንስፕል ናይ ብሓቂ ቅቡል እዩ። ኣብ ኣተገባብራ ግን ኩነታት ብዝገዝኦ መንገዲ እዩ ዝኸይድ። ሕጂ ኩሉ ግዜ ንሕና ክንሪኦ ዘለና እንታይ እዩ? ጭርሖን ክለሰ ሓሳብ ንባዕሉ፣ ጭርሖ ንባዕሉ፣ እቲ ምስቲ ፕሮሰስ ኣዛሚድካ፣ ኣበየናይ ደረጃ እንታይ ይበሃል፣ ኣበየናይ ደረጃ እንታይ ትገብር፣ ኣየናይ ከቕድም ክግበር ኣለዎ ሕጂ፣ ፕራዮሪታይዜሽን። ምኽንያቱ ቃልሲ ምፍላጥ ማለት ኣጋባብ ኣፈታትሓ ግርጭት ምፍላጥ እዩ። ኣጋባብ ኣፈታትሓ ግርጭት ምፍላጥ ማለት ከኣ እንታይ ቅድም እንታይ ከደድሕሪኡ ይግበር ማለት እዩ ኢለ ቅድሚ ሕጂ እውን ብዙሕ ግዜ ስለ ዝገለጽኩ፣ ብኸምዚ መንገዲ ንዲሞክራሲ ብመስርሕ እምበር ብዝላ ኣይንድለያ ኢለ ክዛዝም እፈቱ። ምንም እኳ እዚ ዝበልካዮ ክሰማማዓሉ እንተኽእልካ፣ ኣብ መጻኢ ኤርትራ ኣብ ባይቶ ኣብ ዘቆምናሉ ግዜ፣ ዲሞክራሲ ስርዓት ኣብ ዝገበርናሉ ግዜ፣ እቲ ስታቱቶሪ ሆሊደይስ በቲ ህዝቢ ዘጽደቖ መዓልቲ ክዝከርን ክኽበርን ኣለዎ እዩ ዝብል ዘለኻ። ይኹን እምበር፣ ስጋዕቲ ንሕና ዓዲ ንረክብ፣ ቃልስና ጀብሃ ካብ ሜዳ ካብ ትወጽእ እነሆ ሕጂ ዳርጋ 30 ዓመት ኮይኑ ኣሎ። ኤርትራ ነጻነት ክትረክብ እነሆ ሕጂ 30 ዓመት ኮይኑ ኣሎ። ዋ፣ እዞም ሰባት እዚኣቶም ከማና ዝኣመሰሉ ጀጋኑ ዝዘሉን ዝዋግኡን ዝትኩሱን ዝነበሩ ሰብኣይን ሰበይትን ጾታ ኣብ ሰዓት እዚ ኣብ ዘዘለናዮ ቦታ ክሰርሑ ኣብ ዘይክእሉሉ፣ ገሊኦም ብዓይኖም፣ ገሊኦም በእጋሮም፣ ገሊኦም ብሕማም ፋሕ ኢሎም ተደርብዮም፣ ገሊኦም መንግስቲ ዘይረድኦም ኣብ መንገዲ ወጺኦም ዝልምኑ የሕዋት ሓርበኛታት ኣለዉና። ነዚኦም መዓልቶም ይዘከር ኢልና ኣብ ዘዘለናዮ ሓገዝ ክንገብር ዶ ዝቐልል ይመስለካ? ወይስ እቲ ስጋዕቲ ንሕና ፓርላማ ንፈጥር ሓድሽ ስርዓት መጺኡ ኢድናን እግርናን ሒዝና ኮፍ ኢልና ክንጽበ? ኣየናይ እዩ እቲ ዝቐለለ ይመስለካ? ኖ፣ ኖ፣ ኣይተረዳዳእናን። ኣነ ዝብሎ ዘለኹን ንስኻ ትብሎ ዘለኻን ንበይኑ እዩ። ሕራይ። ሓገዝ እሞ ንመርዓ እኮ ዕድመ ነጽሕፍ። እወ። ስለዚ ሲ እቲ ሕቶ ንረኣዮ፣ ኣግፊሕና ካብኡ ብላዕሊ ዝኾነ መንገዲ ንረኣዮ እምበር፣ ድኽእል ደበለ ኩሉ፣ ገሊኦም ዝያዳ ዝገብሩ ኣለዉ፣ ገሊኦም ሒደት ዝገብሩ ኣለዉ። ዝተፈላለየ ነገራት፣ ገሊኦም መጽሓፍ ጽሒፎም እውን ንዕኡ ዝውፍይዎ ኣለዉ፣ ገሊኦም ሓደ ነገር ገይሮም። ኣብዚኣ ሓንሳእ፣ ሓንሳእ ኣብዚኣ፣ ረድኦ ሓወይ፣ እቶም መጽሓፍ ዝውፍዩ ዘለዉ ንኣካለ ስንኩላን ውሑዳት ሰባት እዮም፣ ብቁጽሪ ሓሙሽተ ሽዱሽተ እዮም። ኣነ ዝዛረብ ዘለኹ ሓርበኛ ብምሉኡ፣ ናይ ህዝባዊ ግንባር ይኹን ናይ ሻዕብያ ይኹን ብዘየገድስ፣ ኣብ ዋሽንግተን፣ ኣብ ቫንኩቨር ድዩ፣ ኣብ ሃሊፋክስ ድዩ፣ ኣብ ገሊኡ ተደርብዮም ዝልምኑ ሰባት ኣለዉ። ነዚኦም እንተ ደኣ ንሕና ክንሕግዞም ኮይንና፣ እታ ሓንቲ ነገር ንዓና ክተብለና ትኽእል ናታቶም መዘከርታ መዓልቲ፣ እታ መዓልቲ ዝኽሪ ትከበር ትብል ዘላ ሕጂ ኪኪ ጸጋይ፣ ኩሉ ንሕና ነንሕድና ኮይንና ሲ ነዞም ሰባት እዚኣቶም እንታይ ንግበረሎም ስጋዕ ዓዲ ንኣቱ ከም ትብሎ ዘለኻ እዩ ዘሎ እምበር፣ ነቶም ናይ ኣካለ ስንኩላን ጀብሃ ትገብረሎም ብፍላይ ንዑ ኣይኮንኩን ዝዛረብ ዘለኹ ኣነ። ጽቡቕ። ዋላ ንዓ እውን ሕጂ እንታይ ዝብለካ ዘለኹ፣ ሕጂ ንሕና ኣብዚ ቫንኮቨር እንድሕሪ ትረፎ ዶ ሓርበኛ ዝተወግአ ሲ፣ ዋላ እውን ዝተሸገረ ኤርትራዊ ግደፎ፣ ሓርበኛ ዝተወግአ ዝኸፈለ ኣካሉ ዝሰንከለን ዘበለን ዘይኮነሲ፣ ዋላ እውን ዝኾነ ኤርትራዊ፣ ዋላ እውን ኣብቲ ንስኻ ዘይትኣምነሉ ፖለቲካ ዘሎ ከም ኤርትራዊ መጠን ንተሓጋገዝ ኢና። ኩሉ ከፊልና፣ ነዚ ኩሉ ሬሳ ንዓዲ ከም ዝኸይድ ንገብሮ መን ዲና? ንሕና ኤርትራውያን እኮ ኢና፣ ከከም ኮሚኒቲና ኣብ ዘዘለናዮ ዓዲ። ስለዚ እዚ ቅቡል ዘረባ እዩ። ኣብ ዓድና ሲ ኤርትራውያን ንተሓጋገዝ። ኣነ በቲ ዓብዪ ደረጃ ናይ በዓላት ኣበዓዕላ እየ ዝዛረበካ ዘለኹ እምበር፣ ኣብ ዘለናዮ እኮ እውን ኢለካ እኮ እዩ ሕጂ። ብዝተጠርነፈ መንገዲ ኣብ ግዳም ከለና እውን፣ ብግዝፍ ዝበለ መንገዲ በሪሁ ክረአ እንድሕር ንደልዮ ኮይንና፣ ፖለቲካዊ ትርጉም ምእንቲ ክህልዎ፣ ጥራይ እቲ ቁጠባዊ ሓገዝ ገለመለ ኣብኡ ተወሲኑ ጥራይ ከይተርፍሲ ብኡ ኮይ ዘይረአ ዘሎ እምበር ሕጂ ኣይንሕግዝን ኢና ማለት ኣይኮነን። ንተሓጋገዝ እኳ ኢና ንናሓፈ። እሞ ብስም ሓርበኛታት ክንለዓል ኣለና። እዚኣ እያ እኮ እታ ዘረባ ዘላ። እንተ ደኣ ፖለቲካዊ ትርጉም ክህልዎ ኮይኑ ግን ኣብ ግዳማዊ ዓለም ከንጸባርቕ እንድሕር ኮይኑ ናይ ኩላትና ሓድነት ይህልዎ እሞ ዓለም ከኣ ብኡ ደረጃ መዓልቲ ሓርበኛታት ናትና እዩ ኢልና እንድሕር ጌርና፣ ብተወደበ ደረጃ ናይ ኩላትና it's okay። እዛ ሓደ መሳልል ንዓድና ደእቱ ማለት እኮ እዩ። ግን ንሱ እታ መዓልቲ እቲኣ ነባሪት እያ ማለት ኣይኮነትን። ተረዲኻኒ? ኣይኮነትን። እታ መዓልቲ እቲኣ እታ ካልእ መዓልቲ ሙሉእ ሃገር ድውስና ክትትካኣ ትኽእል እያ። ከም ኣሰራርሓ ፕሮሰስ ግን ንዓና ናብዚ ዘለና ትጠቕመና ግን ሪኮግናይዝ ክንገብራ ንኽእል ኢና ማለት እዩ። እዚ ዘባእሰና ኣይመስለንን። ጽቡቕ፣ ነዚኣ ንምፍላጥ እቲ እዚኣ ከምዛ ትብላ ዘለኻ እዩ። እታ መዓልቲ ዝውስና እቲ ህዝቢ እዩ ዓዲ ምስ ኣተና። እቲ ንሕና ዘለና ኣብዚ ዘለና ግን ንግዚኡ ንዓና መተኣኻኸቢ ኣብ ዘዘለንዎ ሓርበኛታት እንዳረኣና ዘድልዮም ጸገምን ሓገዝ እንዳገበርና ንጸንሕ። እንተ ደኣ ካናዳ ዋይዝ ክበሃር ተኻኢሉ፣ ኣሜሪካ ዋይዝ ክግበር ተኻኢሉ እውን ተሓገዝ። ስጋዕቲ ንሕና ዓድና እቲ ዝገይሩ ኣኑ መዓስ ኢና ንሕና ነዚ ዘሎ ዲክታቶሪያል ጋቨርንመንት ከነልግሶ እሞ ቁኑዕ ዝኾነ ስርዓት ንሰርዕ ዝፈልጦ የለን። ስጋዕ ሽዑ ግን እቲ ቃልስና ጠጠው ክብሎ የብሉን፣ ሓርበኛታትና ክንዝክር ኣለዎ ኢና ንብል ዘለና። ጽቡቕ እዩ። ብቐዳማይ እውን ዘኪረ እኮ የብለካ ዘለኹ። እንታይ I don't think ንረዳዳእ ዘለና ኣይመስለንን ኣነ። ኣነ ዝብል ዘለኹ ብመስርሕ ናቱ ብጥርናፈ ደረጃ እሞ ይገበር። ንኣብነት ሕጂ ናይ ካናዳ ከም ዝበልካዮ እንድሕር ተጠርኒፍና ብዛዕባ እዚ ፕሮፖዛል ነቕርብ ናብ ሙሉእ ዓለም ዘለዉ ኤርትራውያን እንድሕር ኢልና ናይ ኤውሮጳ ተጠርኒፎም፣ ናይ ተጠርኒፎም፣ ናይ ኩላ ምስቲ ናይተን ውድባ ናይቲ ፖለቲካዊ ቃልስና ናይ ምጥርናፍ ሓድነት ምስኡ ዝኸይድ እዩ። ንኹሉ ሲ ሓድነት ኣድልዮ እንድዩ ናዝ፣ ንኹሉ ሓድነት ኣድልዮ ኣድማዒ ምእንቲ ክኸውን። እምበር ይግበር እኮ ኣሎ። መዓልቲ ሓርበኛታት ኢሎም እኮ ዝገብሩ ክህልዉ ይኽእሉ። ኣለዉ። ምትሕግጋዝ ዝገብሩ ክህልዉ ይኽእሉ። ፖለቲካል ሚኒንግ ክህልዎ እንድሕር ኮይኑ ግን እቲ ውደባ ናትና ከዓኒ ብዝመልክዕ ብዝሓየለ መንገዲ ክቐርብ ኣለዎ። ናይ ብሓቂ ኣድማዒ ክኸውን ማለት እዩ። ንሕና ሕጂ ንሱ ጥራይ ንዓኣቶም ምሕጋዝ ኣይኮነን ዝነግረካ። እቲ ትሕግዞ፣ እቲ ተብዕሎ እንተሎ ንዓለም ይነግረልካ ማለት እዩ። ፖለቲካዊ ትርጉም ይህልዎ እሞ ክንደይ ኤርትራውያን ኣብዚ ተደርብዮም፣ ክንዲ ካሕሳ፣ ክንዲ ሕክምናን፣ ክንዲ ኩርዓትን፣ ክንዲ ሓበንን፣ ክንዲ ኩሉ ነገራትን፣ ክንዲ ሓወልትን፣ ክንዲ ኩሉ ነገራትን ኣብዚ ናቶም ምድርባይ ክረአ ከሎ ብዓለም፣ ንዓለም ክትጠርዕ ከለኻ፣ እቶም ዝጠርዑ ሕጂ ከተፍሪ ኣለካ። ብኡ እኮ ኢና ክንውደብ ኣለና እሞ ጠራዕቲ ከነምጽእ፣ ዝስምዑ ጠራዕቲ፣ ዝነግሩ ጠራዕቲ፣ ብዛዕባ ደቂ ኣንስትዮና ኣብዚ ሽግር ዝረኽብኦ ዘለዋ፣ ኣብ ሙሉእ ዓለም ዝረኽብኦ ዘለዋ፣ ብዛዕባ ውጉኣትናን ድኹማትናን ሕሙማትናን ዝረኽብዎ ዘለዉ፣ ዝድርበይዎን ዘለዉን ኣብ ዝኾነ ይኹን ዓለም፣ ጥራይ ኣብዚ ምዕራባዊ ዓለም ጥራይ ኣይኮነን። ዋላ ኣብ ሚድል ኢስት ዝረኽብዎ ዘለዉ፣ ኣብ ሲናይ ዝረኽብዎ ዘለዉ፣ ኣብ እስራኤል ዝረኽብዎ ዘለዉ፣ እሱ ጥራሕ እውን ኣይኮነን። ክንደይ ሽግር ዝረኽቡ ኣለዉ፣ ገንዘቦም ኣብኡ ኣብ ሙሉእ፣ ኣብ ክንደይ እዚ ክበሃል ዘይከኣል ስራሕ ሰሪሖም ዝሰርቁ ኤርትራውያን እውን ኣለዉ፣ ዝነግዱ። በቲ ብ30,000፣ ብ40,000 እንዳኽፈሉ ደምፅዎም፣ ኣነ ከሰጋግረካ፣ ኣነ ከብፅሓካ እንዳበሉ፣ ኤርትራውያን ደቂ ዓዶም። ተረዲእካ ኣለኻ? ስለዚ እቲ ሽግርና እንተ ደኣ በድማዕነት፣ ተሰማዕነት ክህልዎ ኮይኑ፣ ንዕኡ ዝኸውን ውደባ ክንገብር ኣለና በሃላይ እየ ኣነ እምበሪ፣ ነቲ ነገር ስለ ዘይደለኽዎ ኣይኮንኩን። እደልዮን ፈረቓን፣ ግን ነተርናዓዮ፣ ፖለቲካል ሚኒን ከም ዝህልዎ፣ ፖለቲካዊ ትርጉም ከም ዝህልዎ ንግበሮ እየ ድብል ዘለኹ። ስለዚ ተበጊሱ፣ ዝተበገሰ እንድሕር ኣልዩ ከማን ናዚ ሕጂ ነስፍሓዮ። ግን ተበገሰ ኣሎ። ኣብቲ ግዜ እንታይ ሽሙኻ ኸዓ ከነምጾ ኢና። ንስኻ እውን ኣብኡ ካብቶም ሽማግለ ከነቅርበካ ኢና። ዓለም ለኸ ይኸውን፣ ዓለም ለኸ ኮይኑ ምስ ውደባታት ከም ዝኸይድ ንገብሮ። ግርም። እምበኣር ሓው ረድኢ፣ my appreciation is limitless። ሓሙሽተ ሰሙን ዝኸውን ዓብዪ ኣስተምህሮ። እዞም ሕጂ ክትድውሉ ትፍትኑ ዘለኹም ይቕረታ፣ ሓንሳእ ስጋዕ ናይ መደምደምታ ካብ ሓው ረድኢ ከፈለ ንዛረብ ተጸበይና፣ ካብኡ እኒኦም እቲ ሜዳ ናታትኩም ክኸውን እዩ። ብጣዕሚ እየ ዘድንቐካ ኣዘራርባኻ ኮይኑ፣ እቲ ኣወዳድቓኻ ናይቲ ቃላት ኮነ፣ ብትዕግስቲ ንዓና ክትሃንጸና ክትረድኣና ምፍታንካ፣ I really appreciate it. I thank you. ከምኡ እውን ናተይ ሰማዕቲ ኩሎም ኣፕሪሺየት ከም ዝገብሩኻ ኣብቲ ዝህብዎ ኮመንት ይገልጹ እዮም። ሓደ ክልተ ተጻባእቲ ክህልዉ ኸኣ ንቡር እዩ። ነዚ ግን ብትዕግስቲ ኸኣ ሓሊፍካዮ። ድሕሪ እዚ ኩሉ ናይ ሓሙሽተ ሰሙን ትምህርትን ገለጻን፣ ህዝቢ ኤርትራ ካብታ ዘለዋ ብዙሕ ፍንሕንሕ ኣይበለን። ብበለካ በለካ ብዙሕ ዝስማዕ ኣሎ፣ ተስፋ ዘውህብ። ብርግጽ ግን ካብ ውሽጢ ኤርትራ ንረኽቦ ብዙሕ ወረታት ስለ ዘየሎ፣ ብኣኻ ከም መደምደምታ እንታይ ንግበር፣ ናበይ ገጽና ንኺድ? ኦኬ፣ ጽቡቕ። እሳታ ኩሉ ሻዕታ ናይ መወዳእታ ሕቶና እንዳ እሳታ ተድልየና ማለት እዩ። ሕጂ፣ ወል ብገምጋም ናተይ እንታይ እዩ ዘሎ? ኣብዚ እዋን እዚ፣ ምናልባት እውን ኣብዚ ዓመት እዚ እዩ፣ ካብ 2018 ጀሚርካ፣ እሱ ኸማን ኣብ ኣጋ መወዳእትኡ ዝያዳ ካብዚ እሳቶም ዝገብርዎ ዘለዉ በዓል ኢሳያስን በዓል ዶክተር ኣቢን ዝገብርዎ ዘለዉ ኩነታት ተሪኡ እቲ ምስ መጸ እዩ ብዝያዳ እቲ ሃገራዊ ስምዒት ናይ ኤርትራውያን ክለዓዓል ጀሚሩ ማለት እዩ። ብዝያዳ እዩ ኸዓ ሕጂ ካብቲ ዝነበረና ዝረብሕን ዘይረብሕን ዘይምርድዳእ ናብ ምርድዳእ ገጽና ንኸይድ ዘለና እቲ ህዝብና ማለት እዩ። ብዝያዳ እዩ ሕጂ እቶም ኣብ ትሕቲ ስርዓት ዝነበሩ ኣብ ደይ ቦታኦም ከም ዘለዉ ዝርድኦም ዘሎ ሕጂ ማለት እዩ። ብዝያዳ ኸዓ ንሕና ሕጂ ፖለቲካዊ ዕጥቂ ጌርና ድማ ብኣሕዋትና ኣሓትና ንመጹና ከም ዘለዉ ክንጥንቀቕ ከም ዘለና፣ እንቋዕ ከምዚኣ በለት፣ እንቋዕ ከምዚኣ ኮነትልና፣ ድሕሪ ደጊም ትንፋስ የብሉን ስርዓት እዚ። ብኦም ብኣሕዋትና ገይሩ እዩ ዝጻወተልና ነይሩ። ሕጂ ግን ኣሕዋትና ንሕና ኩላትና ክንሰማማዕ ካብ ከኣልና ጥራይ ኢዱ ካብ ተረፈ ውድቀቱ ደይተርፍ እዩ ዝብል ንሕና ብሓቂ ክንኣምነሉ ዘለና መድረኽ በጺሕና ኣለና። እቲ ተሪፉና ዘሎ ግን እንታይ እዩ? ከመይ ጌርና እዛ ኣውያት ናትና መጀመርያ መቸም ወሳኒ ህዝብኻ እንድዩ ናብ ህዝብና ከም ዝኣቱ። ሕጂ ኸኣ እዩ ኣብዚ ቀረባ እዋናት ከኣ እዩ ሕጂ በዚ መድያታት ናትና እንዳገበረ ናብ ዓድና ዝኣቱ ዘሎ። ሕጂ እዩ ህዝብና ዳርጋ ብግህዶ ወረቐት ክድርቢ ክጽሕፍ፣ ገለ ክጽሕፍ፣ ገለ ክገብር ዝጀማምር ዘሎ። እዚ ንባዕሉ እንታይ እዩ? እንታይ የዘክረካ? ታሪኽ የዘክረካ። ከምቲ ቀዳማይ ዝበልናዮ ናዝ፣ እቲ ቀደም ንሕና ንኣሽቱ ከለና ንገብሮ ነበርና፣ ምልክታት ናይቶም ሽዑ ዝመርሑ ዝነበሩ፣ ናይ ሸቦሮ፣ ኩላና ንገብሮ ነበርና፣ ኮታ ተሓባቢርና የዘክረካ ማለት እዩ። ሕጂ እንድሕር ንዑ ከዘክረካ ክኢሉ፣ ንሱ ይንዋሕ ይሕጸር ኣብ ሓደ ደረጃ ናይ ዓወት ኣብጺሕና እዩ፣ ወላ ጉድለት ኣሃልዎ። እዚ ድማ ይንዋሕ ይሕጸር ክንዕወት ከም ምዃንና ዝሕብር እዩ ማለት እዩ። ግን ሕጂ ንሕና እንታይ ኣለና? ንመሃሮ ነገራት ኣሎ። ድሕሪ ደጊም ኣብ ነንሓድሕድና ካብ ቀጥዒ ዝሓለፈ ህውከት ኣብ ነንሓድሕድና ክንገብር ከም ዘይብልና። እዚ ሓስዩ ውዲቕና እዩ ቅድሚ ሕጂ። ብጥይት ከይተረፈ ኣዋዲኡና እዩ። ዘተና፣ ምምዕዓድና ኣብ ነንሓድሕድና ክኸውን ኣለዎ፣ ዋላ ቆዮቓ ይሃልዎ፣ ዋላ ገለ ይሃልዎ ብዘየገድስ፣ ንሕና ኣሕዋት ከም ምዃንና፣ ሽግርና ናይ ሓባር ከም ምዃኑ፣ ሓደ ይስዋእ እምበር እንታይ ይረክብ ኣብ ቃልሲ? እንታይ ድዮም ኮይኖም እቶም ኩሎም ንዘክሮም ንብሎም ዘለና፣ ሕጂ ሓርበኛታት ንብሎም ዘለና? እንታይ ተኸፊሎም ድዮም? እንታይ መሃያ ዶ ሂብናዮም ኢና? ገሊኦም ቅቡራት፣ ገሊኦም ደይቅቡራት፣ ገሊኦም ከኣ ኣብ ዓለም ከምቶም ብጥዕና ዘለና ሰሪሖም ክበልዑ ደይከኣሉ ማለት እዮም፣ ከምዞም ክትጠቕስዎም ዝጸናሕኩም ሕጂ። ስለዚ ንሕና ነቲ ኩሉ ደይእሩም ዝኾነ ኣገባብ ናይ ኣከያይዳና፣ መራሕትና ልዕሊ ሃገርና ኣይኮኑን። በዓል ኢሳያስ ትኹን ውድብ ትኹን ዋላ ገለ ትኹን ልዕሊ ሃገርና ኣይኮነትን። ትሕቲ ሃገርና፣ መሳርሒት ናይ ሃገርና ምዃንና ፈሊጥና፣ ንሕና ከም ህዝቢ ክንረዳዳእ ይግብኣና። ጸሪግና ጸራሪግና እቲ ቅድሚ ሕጂ ዘበላሸወና ነገራት ብምሉኡ በቃ ንጎኒ ገዲፍና፣ ነቲ ዘድልየና እንዳወሰድና፣ እዚ ሕጂ ዘሎ ውሕጅ ናይ ምንቅስቃሳት ኣብ ግዳማዊ ዓለም ዘሎ ኩሉ ከም ዝኾነ ኣብሶሉቲዝም ኣይርከብን እዩ፣ ግን ሬላቲቭሊ ናብ ሓደ ዝመጽኣሉ መገዲ እንዳኾነ ከይዱ፣ ወከልትና ከኣኒ ማለት እቶም ዝፈጥሩ ክፈጥሩ፣ ኩሉ ሻዕ ስቕ ኢልካ ሃህ ኢልካ ናይ ተዛረብካ ኣይኮነን። ዝገብሩ ከኣ ኣለዉ፣ ዝገብሩ ኣለዉ፣ ሓደ ኣክሽን ዝወስዱ ኣለዉ፣ ሓደ ናይ ውደባ ሓያላት ዝኾኑ ሰባት ኣለዉ። ኣነ ሕጂ ዊክ እዮም ናይ ውደባ ሓይሊ እንድሕር ርኢኻ፣ ደይትኽእሎ እገብር እየ ክትብል የብልካን። ትኽእሎ ጥራሕ ክትዛረብ ኣለካ፣ ትኽእሎ ጥራይ ክትገብር ኣለካ። እቲ ዓቕምኻ ኣለዉ፣ ክልተ ቃል ከይተዛረቡ መዓት ስራሕ ዝሰርሑ። ሕጂ ክልቲኡ ተደሚሩ እዩ ዝሰርሕ እቲ ነገር። እቶም ዝዛረቡ ድማ ከድልዩ እዮም። ስለምንታይ ኡይ እንተ ደይሎም፣ ስለምንታይ እንድሕር ደይምሂሮም፣ እቲ ሓቂ ሰክረት ተደይ ነጊሮም፣ ታሪኽ ተደይ ኣዊጆም፣ ሓደ ነገር ተደይ ኢሎም፣ እቲ ኩሉ ነገር ንህዝቢ ተደይ ረዲኦሞ፣ እቶም ዝገብሩ ድማ ነዚ ስንቂ እዚ ሒዞም ይገብርዋ ማለት እዩ። ኩሉ ተደሚሩ እዩ ሓደ ውጽኢት ከምጽእ ዝኽእል። እሞ ንሕና ኣብ ቀረባ ኣብ ገምገም ናይ ምውዳባት፣ ኣብ ገምገም ናይ ኣክሽን ንርከብ ኣለና። ምናልባት እውን ብናተይ ኣረዳድኣ ክሳይ ክኸውን ይኽእል እዩ፣ ባዕላዊ ክኸውን ይኽእል እዩ፣ ናተይ ክኸውን ይኽእል እዩ። ኣክሽን ክቕድመና ይኽእል እዩ። ኣክሽን እውን ኣብ ውሽጢ ዓድና ክቕድመና ይኽእል እዩ። ግን ንሕና ተዳሊና ዘለና ክንጎይ ኣለና፣ ክንዳለ ናብዚ ክንብሎ ዘለና ኩላና ኣብ ናይ ሓባር ሬላቲቭሊ ናብ ሓደ ዝመጽእ ኣወዳድባ ክንመጽእ ኣለና ዝብል እንታይ ዝበሃል ቁም ነገር ክንበጽሕ ክንቀላጠፍ ኣለና ማለት እዩ። ክንበስል ኣለና። ማዕረ ማዕሪኡ ድማ ክንበስል ክንብል ደቋስል ነገራት ኣብ ውሽጥና ከይህሉ ድማ እንዳረኣና ክንከይድ ኣለና በሃላይ እየ። እሞ ተስፋ ዝህብ ግዜ እዩ ዘሎ። ግን 88.1 CKDU Voice of Eritrea, discussion with veteran Redi Kifle with regards to the past and future of Eritrea. The host is Naz. We have been discussing for 1 hour. Now we're going to hand it over to our listeners. ክቡራን ሰማዕትና፣ ድሕሪ 3 ደቂቕ ን1 ሰዓት ዝኣክል ንሓው ረዲ ክፍለ ናይዚ ሓሙሽተ ሰሙናት ዝገለጾ ኣተኲርኩም ሕቶኹም ርእይቶኹም ክንህበኩም ክትኣትዉ ኢኹም። In 3 minutes፣ ቅድሚ 3 ደቂቕ ተደዊልኩም ግን ኣይክትረኽቡንን ኢኹም። ተዓገሱ፣ እዛ ሙዚቃ እዚኣ እንዳሰማዕና። 88.1 ድምፂ ኤርትራ ተመሊሰ ኣለኹ። 3 ደቂቕ ኢለ ነይረ፣ ዕድል ኣይሃብካንን። 3 ደቂቕ። Go ahead፣ ኣብ ላይን ኣለኻ። መን ክፍል ሕድራይ ኣብ ናይ ኢደይ ትድውል ኣለኻ። Please call me ኣብ 902494487። ኣብ ላይን ዘለኻ መን ክብል? ኣብ ላይን እትየካ ዘለኹ ፕሊስ። ኦልራይት፣ ትምልስ የለኻን። ሃሎ፣ ኣብ ላይን ሕጂ ዘእተኹኻ መን ክብል? ኣለም እየ። ሰላም፣ ከመይ ትውዕሉ? መርሓባ ኣለም። ከመይ ኣለኹም? ከመይ ጽቡቕ፣ ትኾኑ? ጽቡቕ። ሃየ፣ go ahead። ኦኬ፣ ቴንክ ዩ። ኣነ ካብ ስዊዘርላንድ እየ ዝዝውር ዘለኹ። ምናልባት ንእሽቶ ሓበሬታ ነይራትና ብዛዕባ ሰሚናር ኢና። ብዛዕባ ሰሚናር ናይ ደቂ ኣንስትዮ? እዋ። ሕራይ፣ go ahead። ኦኬ፣ ቴንክ ዩ ክቡር ሓው። ብመጀመርያ ነዚ ላይን እዚ ዕድል ዝሃብኩም ንኸመስግን ይደሊ ብስም ደቂ ኣንስትዮ ዞባ ኤውሮጳ። ንሕና ከም ደቂ ኣንስትዮ ደለይቲ ፍትሒ ድማ ነቲ ኩሉ ዘለና ጸገማት፣ ነቲ ኩሉ ዘለና ኩነታት ኣብ ግምት ብምእታው፣ ነዚ ሕጂ ኣንጸላልዩ ዘሎ ብኤርትራ ሓደ ነገር ክንገብር ክንዝቲ ብውሕዱ፣ ተደናጉዩ ዘሎ ተበግሶታት ናይ ውድባትና ይኹን ናይ ማሕበራትና ይኹን ናይ ኩሉ ህዝቢ ኤርትራ ጉዳዩ ሸለል ኢሉ ዝረኣየሉ ዘሎ ኩነታት ክሳብ ዝሃለወ እየ። ንሕና ተበግሶ ወሲድና ከም ኣዴታት ነዚ ሕጂ ክግበር ዘለዎ ነገር ከም ቀዳማይ ንሪኦ ዘለና ህዝብና ኣኪብና እንታይ ንግበር፣ እንታይ ክግበር ከ ይከኣል ክንብል ንዕለት 8፣ 9፣ 10 ኣብ ሃገረ ጀርመን ፍራንክፎርት ኣዳሊና ኣለና። ስለዚ ንኩሉ ኤርትራዊ ድማ ኣብ ርሑቕ ቀረባ ዘሎ ነዚ ፕሮግራም እዚ ከም ዋኒኑ፣ ከም ቀዳማይ ዋኒኑ ሪኡ ንኽሳተፍ ዕድመ ንገብር ኣለና። እዚኣ እቲ ሓበሬታይ፣ ምናልባት ካብ ግዜኹም ወፃኢ ከይከውን ኣብዚኣ ክትኣኽለኒ። ጽቡቕ እዩ። እዚ ኣነ እውን ሰሚዐ ነይረ፣ ክልተ ግዜ ሰሚዐ ነይረ። ጋሻና እውን ከምኡ ነቲ ናትኩም ቃልሲ ድግፎ ምዃኑ ገሊጹ ነይሩ እዩ። ሕጂ እውን ባዕሉ ክምልሰልኪ ክእል እዩ። ኣይትውፅኢ፣ ረዲ እዩ። ኦኬ። ኦኬ፣ ቴንክ ዩ። ኣጠቓሊልና ኢና ዳርጋ መስለኒ። ሓንቲ ነገር ክላበወክን ዝደሊ እንታይ እዩ፣ ድሕሪ ሕጂ እውን ንሕና ንዕወት ብኣኻትክን ስለ ዝኾነ፣ ብዛዕባኽን ዝጽሕፉ ብዙሓት ክህልዉ እዮም ድሕሪ ሕጂ። ግን ክትከታተላ፣ እንታይ ከም ተጻሕፈ ብዛዕባኽን ክትከታተላ፣ ሓቢርና ክንቃለስ፣ ንሕና ደው ንብለሉ ጉዳይ ንጥቕምኽን ዘይኮነስ ንጥቕሚ ሕብረተሰብና ስለ ዝኾነ ንሕና ድልዋት ኢና። ኣነ በዛ ወገነይ ብዛዕባኽን ብዙሕ እየ ጽሒፈ፣ ብዛዕባ ደቂ ኣንስትዮ፣ ብዛዕባ ኣዴታት። ሕጂ እውን ክሳዕ ዘለና ዓቕሚ፣ ክሳዕ ዝጽንቀቕ ምሳኻትክን ጠጠው ኢልና ንጥቕሚ ህዝብናን ረብሓ ህዝብና ንነብስና ስለ ዝኾነ ደው ንብለሉ ጉዳይ እዩ። ኣጆኽን፣ ንስኻትክን ዘይብሉ ነገር ዝኾነ ይትረፍ ዶ ሃገርሲ ገዛ እውን ኣይትሰልጥን እያ ክብለኪ ደሊ። ኣለም ከይወጻኺ ከለኺ ብኸመይ ጀሚርክንኦ እዚ ምንቅስቓስ ናይ ደቂ ኣንስትዮ? ጽቡቕ። መጀመርያ ንክቡር ሓው ባሻይ ከመስግን ይደሊ። ንኹልኹም፣ ንኹልኹም ብፍሉይነት ድማ ነቲ ወናም ኤርትራዊ ከም ደራፋይ፣ ከም ደራሳይ፣ ከም ኩሉ ውንኡ ስጋብ ሕጂ ዘይወደቐ ክቡር ኣያይ ድማ ከመስግኖ ደሊ። ንኹልኹም ድማ ነዚ ኩነታት ናይ ኤርትራ ተከታትልዎ ዘለኹም ህዝብና ሰናይ ነገር ይብል። ክንጅምር ከለና ንሕና ኣብ 2017 ኣብ ጀኔቫ ዝተገብረ ናይ መጀመርያ ናይ ደቂ ኣንስትዮ ስዊዘርላንድ ኢና ጀሚርናዮ እቲ ሓሳብ። ን2018 ሓደ ተበግሶ ክንወስድ ብደረጃ ኤሮጳ ካብ ዝተፈላለያ ዓድታት መፅየን መኣዲ ቀሪብና ኣለን። ኮሚቴ ስዊዘርላንድ ወይ ማሕበር ደቂ ኣንስትዮ ስዊዘርላንድ ኢና ንሕና ነቲ ሓሳብ ኣምፂናዮ። ካብ ዝተፈላለዩ ዓዲ ስለ ዝመፃ ድማ ብሓባር ኮይና ን2018 ኣብ ዴንሃግ ሆላንድ ዝተገብረ ሰላማዊ ሰልፍን ዘተን ኮንፈረንስ ናይ ክልተ መዓልቲ እውን ጌርና። ኣብኡ ሓሳብ ተበጊሱ። ስለዚ ንሕና ብደረጃ ከም ደቂ ኣንስትዮ ብደረጃ ኤሮጳ ሓደ ማሕበር ወይ ሓደ ድልዱል ማሕበር ክህልወና እሞ ጉባኤ ጌርና ሓደ ሕጋዊ መሪሕነት ክንመርፅ ኢልና ኢና ን2018 ኣብ ዴንሃግ ሆላንድ ዝገበርናዮ ሰሚናር ኣብኡ ኮሚቴ መሪፅና። ን2019 ድማ ኣብ ከባቢ ወርሒ 6 ንክንኣቱ ጉባኤ እናተዳለና ከለና እቲ ግሩፕ ዋትስኣፕ መራኸቢ ተባሂሉ ወይ ድማ ከመይ ጌርና ርክባትና ንሰፍሕ ተባሂሉ ዋትስኣፕ ምስ ተኸፍተ ኣብቲ ዋትስኣፕ ኢና ንሕና እዚ ሓሳብ ዝመፅኡ። ኣብ መንጎ ኢትዮጵያን ኤርትራን ዝተኻየደ ዘይግልፅነት ኩነታት ምስ ረኣና ሰሚናር ከመይ ጌርና በዴታት ዝምእከል ወይ በዴታት ዝተፀውዐ ሓሳብ ክንረዳዳእ ንኽእል ኢና። ስለዚ ኣብ ክሊ ናይዚ ዋትስኣፕ ምስ ተራኸብና ኢና ነዚ ሓሳብ እዚ ጌርናዮ። ስለዚ ካብ ኩሉ ኢና፣ ካብ ሙሉእ ኤሮጳ ዘለዋ ደቂ ኣንስትዮ ስጋብ 85 ናብ 90 ንገማገም ደቂ ኣንስትዮ ኣለና። ስለዚ እዚ ተበግሶ እዚ ኣብ ምዕራፍ ደቂ ኣንስትዮ ወይ ኣብ ምዕራፍ ናይ ደለይቲ ፍትሒ ናይ መጀመርያ ተበግሶ ኮይኑ ካብኡ ኢና ንብገስ። እዚኣ ትመስል እቲ ሓበሬታ። እቲ ናይ ደቂ ኣንስትዮ ቃልሲ ምናልባት ድሕር ኢልክን ታሪክ ምንባብ ከድልየክን እዩ። ኣብ 1540 እዩ ጀሚሩ። ደቂ ኣንስትዮ ክቃለሳ ከለዋ ሰብኡተን ዝሒሎም ደቂ ወፃኢ መፂኦም መሬቶም እንዳወረሱ፣ ከብቶም እንዳወረሱ፣ ኣጉዶታቶም እንዳሕረሩ መከራ መሰብልዕዎም ኣብ ውሽጢ ከተማ ኣስመራ። እተን ኣርባዕተ ቁሸታት ዝነበራ ኣብ ኣርባዕተ ኣስመራ ተባሂለን እንዳሓ ተፀዋዓ እተን ኣንስቲ ግድግደን ዓጢቐን ነተን ሰብኡት ማንትን ጀጀውቲ ንዑ ንቃለስ ኢለን ሓቢረን ንፀላኢ ካብ መሬተን ከም ዘውፅእ ገይረን። እታ ኣስመራ ትብል ቃል በቲ ንሳተን ኣስሚረን ኢለን ዝገበሮ ቃል ዝመፀት እያ። ሕጂ ኸ ሰብኡት ደንጒኹም ዲኹም ትብላና ዘለኹም? ክትመርሓና ንደሊ። ሕጂ ሰብኣይና ሰበይትና ንደንጉ ደኣ እምበር ሓቢርና ንኺድ ንብል ኣለና። ብፍላይ ድማ ብፖለቲካዊ ኣቀማምጣና ውድባትና ተባዚሐን ኣብ ስራሕ ክዋፈራ ክሳብ ዘይከኣላ ንሕና ሕጂ ቁጥዐና ኢና ከነስምዕ ደሊና ናብ ህዝብና። ቁጥዐ ኣደ ትቁጥዕ ኣላ። ኣደ ዝወለደቶ ክትሪኦ ትኽእል የላን። ኣደ ዝወለደቶ ጫማኣ ክትፍደይ ትኽእል የላን። ኣደ ኤርትራ ወዳ ንስደት ንሞት ንሽግር ተቓሊዑ ትርኢ ኣላ። ስለዚ ኣብ ስደት መፂኡ መንእሰይ ኤርትራ ኣደዳ ጥፍኣት ኣብ ዘይተፈልጠ ኩነታት ዝኣትወሉ ሰዓት እዩ። ስለዚ እታ ሃገር ድማ ብዓቢኡ ዋላ ሓንቲ እዚኣ መእተዊታ እዚኣ መውፅኢታ እዚኣ ፍልጥቲ እዚኣ ዘይፍልጥቲ ዘይትብለላ ሕውስውስ ዝበለ ነገር ክሳብ ዝሃለወ ቁጥዐ ናይ ኣዴታት ሕጂ ተበጊሱ ዘሎ። በቃ ኣዴታትና ንሕና ከም ኣዴታት ከም ደቂ ኣንስትዮ ደለይቲ ፍትሒ እንድሕር ኮይና ነዚ ዘሎ ኩነታትና እንታይ ክግበር ይከኣል ክንርኢ ኢና ፀዊዕና ዘለና። ስለዚ እታ ናይ ኣርባዕተ ኣስመራ ፅብቕቲ ኣብነት ኮይና ኣላ። ሕጂ እውን እዚ ናይ 2019 ንሓስቦ ዘለና ከምኡ ከይኮነ ይተርፍን ዝብል እምነት ኣለና። በታ ዝተከኣለና ምስ ህዝብና ንዑ ሃገር ህዝቢ ነድሕን ንብል ኣለና። ብራቫ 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 ኣለም፣ የቐኒልና። Thank you, thank you። የቐኒልና ክቡራት ኣሕዋት። ኦኬ፣ ኣብ ላይን ዘለኻ መን ክብል? ኣና ሃይለ ኣበ። ካፖ ደይ ካፒ? ኖ ኖ ኖ ኖ፣ ሰርጀንተ። ከመይ ደሓን ዶ? ጉዲለካ እያ መዓረግ ሕጂ። እ? ድላይካ ደሓን። ጠፊእካኒ እንዲኻ ብኡ እየ ሰርጀንተ ዘውርደካ ዘለኹ። ሓንሳእ ጽንሓኒ እሞ። ነጊረካ ቢዚ ምዃንካ ዝፈልጥ እየ። ሓንሳእ ጽንሓኒ። ኣብ ላይን እትየካ ዘለኹ መን ክብል? መዓሸ። መዓሸ ተጸበይ፣ ካፖ ኣሎ ቅድሜኻ። እወ፣ no worries, no worries. All right, go ahead, ካፖ። Yeah, okay, thank you. መሃዝ፣ ሰላም ረዲ ኩልኹም ሰማዕቲ። መርሓባ። ኦኬ፣ ክሰምዓካ እንደ ጸኒሐ ቁሩብ ተደናጊረ ሲ መብርሂ ገለ እንተሃብካኒ ደዊለ። ኤርትራ ሲ 1978 እያ ተሸይጣ ዝብል ተዘይተጋጊ ከምኣ ዝብል ተኾይኑ ሰሚዕኒ ሓቂ ዶ ኣለኹ መጀመርያ? ጽቡቕ ኣላ። እወ፣ ሕጂ 78 ተሸይጣ ሓደ ዳርጋ ክሳብ ነጻነት 13 ዓመት መቐጸልታ ናይቲ ዝሓለፈ መሪር ቃልሲ ተኻይዱ፣ 91 ድማ ዓዲ ነጻ ወጽያ ማለት እዩ። ሕጂ እዛ ተሸይጣ ትብልሲ ብኸመይ ኢኻ ትገልጻ ዘለኻ? ኣብ እንታይ ኩነታት እዩ? ስለምንታይ ደኣ እቲ ቃልስታት፣ you know፣ እቲ ቃልሲ ተኻይዱ ክሳብ 91? 1978 ተሸይጣ ካብ በልካሲ፣ ስለምንታይ ደኣ 1991 ነጻነት መጺኡ? ስለምንታይ 13 ዓመት ቃልሲ ቀጺሉ ኢኻ ትብል ዘለኻ ሓይለ ኣብ ሓቂ? እወ፣ ስለምንታይ እዚ ኩሉ መሪር ቃልሲ ብዙሕ መስዋእቲ ተኸፊሉሉ? መቐጸልታ ናይ ዝሓለፈ መሪር ቃልስናሲ፣ 13 ዓመት እውን፣ ካብኡ ንላዕሊ እውን እንተዘይኮይኑ፣ ስም ብጣዕሚ፣ you know፣ ነዊሕ ቃልሲ ተኻይዱ እዩ። ጸላኢ ኸኣ ተሳዒሩ ወጺኡ። ሕጂ ኦኬ። እታ ተሸይጣ ትብልሲ ኣብ እንታይ ኩነታት እያ ተሸይጣ ትብላ ዘለኻ? ጽቡቕ። All right. Okay. Go ahead, ረዲ። ጽቡቕ ሓይላ፣ ጽቡቕ ሕቶ እዩ። ሕጂ ኣነ እንታይ እየ ዝብል ዘለኹ፣ ሓደ እቲ ቅድሚ ሕጂ ዝበልናዮ ትከታተል ኔርካ መስለኒ፣ ኔርካ መስለኒ፣ ኣብዚ ኩሉ ዝቐነናዮ ኣርባዕተ ሓሙሽተ ሳምንቲ ድዩ ኮይኑ? ኔርካ መስለኒ፣ እቲ ዝኸይድ ነበረ ናይ ትሕተ ባይታዊ ፓርትታት እንታይ ከም ዝነበረ ይመስለኒ፣ ካብኡ ንላዕሊ፣ ማለትሲ ንኽርድኦ ዝኽእል ርድኦ እዩ፣ ዘርዚረ ኣቕሪበዮ እየ ብምሉኡ፣ ደገፍ እውን ብብጾት ረኺበ፣ ብፍላይ ብጠበቓ እውን መግለጺ ሂብሉ ማለት እዩ። ድምፅኻ ቁሩብ ትዒታ ኣላ፣ ረዲ። ብፖለቲካ፣ ሕጂ ፖለቲካሊ ሶልድ ኣውት ከም ዝነበርና ኣብቲ እዋንቲ፣ ንሕና እውን መኪትናሉ ፖለቲካ ማለት እዩ። ኣብ ማእከል ኮርስ ኢለ ገሊጸ ነይረ። እቲ ናብ ሶቭየት ዝኸድሉ፣ ናብ ኢስት ጀርመን ዝኸድሉ፣ ኣትላንታ ዝኸድሉ፣ እዚ ኩሉ ገሊጸ ነይረ። ስለዚ ፖለቲካሊ ከይድና ነይርና። ንሕና እቲ ናይ ሃገር፣ ኣብ ኣእምሮ ናይ ህዝብና ግን እቲ ፖለቲካ እቲ ኣይነበረን። ሃገሩ እያ ትረኣዮ ነይራ። ንዕኦም ከኣ ይጽግሞም ነይሩ። ነቶም ዋጋ ዕዳጋ ዝገብሩ ዝነበሩ ኣካላት ብትሕተ ባይታ ዝኸዱ ዝነበሩ ኣይከኣሉ፣ ኣይጠዓሞምን። ኦፊሻላይዝ ክገብርዎ ንዕኡ ኣይጠዓሞምን ኣብቲ ግዜ እቲ። ስለዚ ገሊኦም ብውድብ ደረጃ ተሳዒሮም፣ ገሊኦም ከኣ ጸኒሖም ማለት እዩ፣ ከም በዓል ኢሳያስ። እቲ ህዝቢ ግን እቲ ኩሉ ዝኸፈለ ከምዚ ዝበልካዮ፣ ኩላህና ንምስክሮ ሓቂ፣ ንሱ ከኣ ዶጊሔና ዘሎ ሕጂ ነዚ መድረኽ እዚ ክንመዝን ከለና፣ ክንድዚ ከፊልናስ እምበኣር እታ ሕልምኹም ገና ኣላ ኢልና ኢና ንምክት ዘለና ሕጂ ማለት እዩ። ስለዚ ፖለቲካሊ ወሲዶምና ነይሮም እዮም፣ ዋጋ ዕዳጋ ገይሮም ነይሮም እዮም። ክትሕወስ ከም ምዃና ዋላ እውን ዓበይቲ መራሕቲ ጥርጥር እንዳበሉ ክዛረቡ ትሰምዕዎም ኣለኹም። ከምዚ ኢሉ ኢሳያስ ዝዛረብ ነይሩ ዝበሃል ኣዘራርባ ገለታት እዩ። ብግህዶ ግን ንሕና ብሸነኽና ብዝነበረ ጉዳይ ክንዛረብ ከለና እንታይ ከም ዝነበረ ሕጂ ኣነ ናብኡ ተመሊሰ ነቲ መጽሓፍ ተደገምክዎ ትርጉም የብሉን። ገሊጽናዮ ስለ ዝኾንና ኣብዚ ናይ ስኒትና ዘሎ ከይድካ እንደገና ክትሪኦ ትኽእል ኢኻ ማለት እዩ። ኣብ ምንታይ ሲትዌሽን ከም ዝነበርና ኣበሃህላይ ሕጂ እንታይ ማለት እየ? ፖለቲካሊ ከይድና ኢና። ካብ 78 እዮም ጀሚሮሞ። ካብቲ ደርጊ ንዓና ካብ ሙሉእ ድፋዕ ናይ ኤርትራ ካብ ከበሳታት ዘሎ ዋላ ካብ ደንከል ጀሚርካ ናብ ባርካን ናብ ሳሕልን ምስ ገበረና ንሳቶም ናብ ዋጋ ዕዳጋ ክኣትዉ ሽዕኡ ዘንባዕባዕ ኢሎም ማለት እዩ። ነዚ ዝፈልጥዎ ሕጂ ኩሉ ተጋዳላይ ኩሉ ህዝቢ ኣይኮነን ነይሩ። ዝተወሰኑ ሰባት እዮም ዝፈልጥዎ ነይሮም። ምናዳ ብሸነኽ ህዝባዊ ግንባር ነበረ ርቕቕ ዝበለ ምስጢር ኣጸቢቑ ስለ ዘይወጽእ ኣጸቢቑ ፍሉጥ ኣይነበረን። ብሸነኽ ናትና ጀብሃ ነበረ ግን ዳርጋ ናይ ዕዳጋ እንታይ ዝበሃል እዩ ኮይኑ ነይሩ። ኣንታ ጠፊእና ከይድና ኣኺሉና ካብ ሕጂ እኒኦ ተወዲኡ እቲ ነገር እንዳልና ኢና ወጺእና እየ። እዚ ኩሉ ገሊጸዮ ስለ ዝኾንኩ ትከታተል ነበርካ መስለኒ ሽምካ ዝክሮ ኣለኹ። ያ፣ ስለዚ ብሓጺር ኣገላልጻሲ ኣብ 78 ኣብቲ ንሳቶም ኣብ ራሻ ኹን ኣብ ኣሜሪካ ኹን ኣብ ገለ ኹን ውዕል ናይ ሰላም ኣብ ዝገብርሉ ዝነበሩ ግዜ ወይ ምስ ኢትዮጵያ ምሕባር ሽዑ እያ ተሸይጣ ኢኻ ትብል ዘለኻ። እወ፣ ሽዑ እቲ ፖለቲካሊ ፖለቲካሊ፣ እወ። ገይሮም እዮም ሽዑ ምስ ኢትዮጵያ ክሕውሱና ወይ ከዓ ኣብ ሓደ ዋጋ ዕዳጋ ሪጅናል ኦቶኖሚ ድዩ ወይ ኮንፌደሬሽን ድዩ ወይ ሓደ ነገር ንሶም ዝደለይዎ ሓደ ፎርሙላ ከውፅኡ ሽዑ ወዓዓሉ ነይሮም እዮም። ብተግባር ከዓ ተማሂርናዮ እኮ ኢልናኩም ኢና። ክንደይ ሻዕ እሞ ክነግህዶ ኢና። ኦኬ፣ ሓይለኣብ ተረዲኣትካ ድያ? ኖ፣ ኖ፣ ቁሩብ፣ እንታይ ክብል እየ መስለካ? ሓደ፣ ከምዚ ሕጂ እውን ክትብሎ ዝጸናሕካ፣ ከተማታትና ሒዝዎ፣ ተቋጺርዎ፣ ንዓና ኣብ ባርካን ኣብ ሳሕልን ኮብኪቡ ደፊእና። ስለዚ፣ ብኻልእ ኣዘራርባ፣ ጸላኢ ወይ ደርጊ እቲ ዝለዓለ ኢድ ከም ዝነበሮ ትገልጽ ኣለኻ፣ which is ሓቂ እዩ። ሓቂ፣ ንዑ ዲስፒት ኣይገብሮን እየ። ግን እቲ ዝለዓለ ኢድ ካብ ሃለዎ፣ እቲ ዝሓየለ ኢድ ካብ ሃለዎ፣ እሞ ንሕና ኸኣ ኣብ ተዳኸምናሉ ዝነበርና ግዜ፣ I mean፣ እንተ ደኣ ሽዑ እቲ መሸጣ ገለ ተገይሩ ኮይኑ ሲ፣ ቁሩብ ንዓይ ኮንፊውዥን ፈጥረለይ ኣሎ። ከመይ፣ እቲ ከመይ? ዝሓየለ፣ ሓያል፣ እቲ ሎጂክ ናትካ ኣዘራርባ ሓያል ልክዕ ኣሎ። ክነሱ፣ ኦኬ። ሓያል ክነሱ ደርጊ ኣዘራርባኻ ሲ፣ ንሓንሳእ እሞ፣ ሬዲ፣ ሪፍሬዝ ገይርካ ኣቕርባ ሓጺርካ ሓይለኣብ። ኦኬ። ኖ፣ ማለተይ ሲ፣ ደርጊ ኣብቲ ግዜ እቲ ሲ፣ ላዕለዋይ ኢድ ነይርዎ። ኦኬ፣ ምኽንያቱ ደፊእና ስለ ዝነበረ። እቲ ምድፋእ ሕጂ፣ ኦፍ ኮርስ፣ እቲ ናይ ስልታዊ ምዝላቕ፣ ገለመታት ገለ፣ ኣብታት ገለ፣ ኣብቲ ናይ ወተሃደራዊ ጣሽሙ ክዛረብ ኣይደልን እየ። ግን ብሓፈሻዊ ኣዘራርባ ክትሪኦ ከለኻ፣ ደርጊ ከምዚ ገይሩ ደፊኡ ክሳብ ባርካን ሳሕልን ካብ ጠርነፈና፣ እሞ እቲ ዝግበር ዝነበረ እሱ ውዕላት ትብሎ ዘለኻ፣ እቲ ናይ መሸጣ ውዕላት ዝግበር ዝነበረ ትብሎ ዘለኻ፣ እቲ ደርግስ ዋይ እዚ ኩሉ 13 ዓመት ድሕሪኡ እቲ ቃልሲ ተኻይዱ? ወይ እታ ተሸይጣ ትብል ቃል ኣብ ቦታኣ የላን፣ ወይ ድማ ገለ ነገር ኣነ ዝዘንጋዕክዎ ኣሎ ማለት እዩ። ምኽንያቱ በዚ ትብሎ ዘለኻ እቲ ናይ መሸጣት ኣይረኣየንን እዩ ዘሎ ማለት እየ። ኦኬ። ባዕልኻ ጃስቲፋይ እኮ ትገብር ኣለኻ ሓይለኣብ፣ ትሕግዘኒ ኢኻ ዘለኻ ኣዘራርባኻ። እንድሕር ደርጊ ዝለዓለ ኢድ ሒዙ ንዓና ጸግዒ ደቦደብ ሱዳን ኣብጺሑና፣ ስለዚ ንሕና ደኺምና ኣለና ማለት እዩ። ደርጊ ሓያል ኮይኑ ኣሎ። ኣነ ኸኣ እብለካ ኣለኹ፣ እተን ውድባት ደኺመን ስለ ዝነበራ፣ ደኺምካ ዘተ ኣይግበርን እዩ። ናይ ዘተ መድረኽ ትፈልጦ ኢኻ ማለት እዩ፣ ኩሉ እቲ ዓድታት ዝግበር ነበረ። ስለዚ ኣብ ዝደኸምናሉ ሰዓታት መራሕቲ ድማ እንታይ ይገብሩ ነይሮም? ኣብ ለጠቕ ዝበለ ዋጋ ዕዳጋ ይሰማምዑ ነይሮም ማለት እዩ፣ ይዝትዩ ነይሮም ማለት እዩ። እቲ ንዕኦም ፕሮፖዛል ዝቐርበሎም ነበረ፣ ኣብዚ ተሰማምዑ ምስ ኢትዮጵያ ዝብል እዩ ኩሉ። ዋላ ብበዓል ሄርማን ኮሄን ይኹን፣ ዋላ ብበዓል ሶቭየት ይኹን ዝግበር ነበረ፣ ናይ ኢስት ጀርመን ይኹን ዝነበረ፣ እቲ ንዕኦም ዝቐርበሎም ዝነበረ ናይ ዋጋ ዕዳጋ ለጠቕ ዝበለ ፍታሕ ምስ ኢትዮጵያ ተቐበሉ እዩ። ንዕኡ ተደሊኻ ተመራመረሉ፣ ኣንብቦ፣ ኦኬ። ረኣዮ፣ ምስቲ ንሕና ዝበልናዮ ዘይዛመድ ተኾይኑ ናትካ ርእይቶ ክትጽሕፍ እውን ክትብል ትኽእል ኢኻ። እቲ በሃህላኻ ግን ንሕና ወዲቕናስ፣ እሶም ከኣ ሓያላት እዮም ዘለዉ። ስለዚ ከምኡ ስለ ዝኾነ ከኣ መራሕትና፣ ከምዚ ይመጻና ኣሎ ኣይበሉናን። ንሕና፣ ከምዚ ንገብር ኣለና፣ ከምዚ ይሓቱና ኣለዉ፣ ከምዚ ንገብር ኣለና፣ ከምዚ ንገብር ኣለና ኢሎም ኣይነገሩናን። በቲ ምስጢራዊ መንገዲ እዮም ዝኸዱ ነይሮም። እቲ ድዋግኦ ንስኻን ከምዚ ከማኻን ዝኣመሰሉ ህዝብኻን ሰራዊትካን እዮም። እቲ ዝዛረቦ ዋጋ ዕዳጋ ዝገብሮ ድማ ካልኦት ኣጸቢቖም ዘይፍለጡ ኦፊሻሊ ኮይኖም ዝፈልጥዎም ግን ነይሮም። እቲ ንፈልጦ ድማ ነጊርና፣ ኣብ ቅድሜኻ ነጊረ ማለት እየ ኣነ። ብጾት ድማ ተዛሪቦም ብዛዕባኡ ማለት እዩ። ስለዚ ነዚ፣ ናቱ ዲቴይልስ ዋን ባይ ዋን ከተደቓቕቖ ትደሊ ድሕር ኮንካ፣ ሓቢርና ንስርሓሉ፣ እቲ ሽዑ ዝነበረ መድረኽ ዝነበረ ዲቴይልስ ናይ እንታይ ዝበሃላት እንታይ ከም ምዃኑ ገሊኦም እውን ኣቕሪቦሞ እዮም። እወ ኣሎ ምሳይ ከይነውሓና ኢለ እየ እምበር ኣቐሚጠዮ ኣለኹ ኢሎም ኣርባዕተ ሓሙሽተ ነጥቢ ከይተረፈ እውን፣ እንታይ ከም ተባሃሃሉ እውን ኣሎ። ኣብ ኢንተርኔት ኣብዛ ንዕጸዋ፣ ምኽንያቱ ብዙሕ ሰብ ዝጽበ ስለ ዘሎ። ሓግዘና እምበር፣ ኣነስ ሓግዘኒ እምበር፣ ትፈልጦ ብዙሕ እየ ክብለካ ደፍር። ኦኬ፣ ካፖ፣ ኣብዚኣ ክሊር ኮይና ወይ ጸኒሕካ ድሓር ትኣቱ፣ ብዙሕ ሰብ ዝጽበ ስለ ዘሎ። ኣብ ዳያሎግ ገለመንታት ኣብ ዳያሎግ ከይንኣቱ፣ እወ። እወ፣ ኣብ ዳያሎግ ከይንኣቱ ክገድፎ እየ። እንተኾነ ግን፣ ኣነ እቲ ሽዑ ዝግበር ዝነበረ ናይ ዲፕሎማሲ ኔርካ እንዲኻ፣ ትፈልጦ ኢኻ ንስኻ። ንበሎ። ያ፣ እብለካ እቶም ዓበይቲ ካድራት ከም በዓል ረድእን እቶም ካልኦት እውን ከምኡ ኣዕልሉ ይዛረቡ ነይሮም እንድዮም፣ ነግሩና ነይሮም እንድዮም። ግን እንታይ እዩ ዘለኻ መሲሉካ፣ እታ ተሸይጣ ትብል ኣብ ቦታ ኣይኮነን። ዲፕሎማሲያዊ ደሓን ንመሸጣ፣ ፖለቲካሊ ንመሸጣ ሰማምዑ ነይሩ። ኣብዚኣ ክንዓጽዋ ኢና፣ ሕራይ፣ ረዲ። ሓው ረዲ፣ ኣብዚኣ ጠጠው ክነብላ ኢና። እብለካ ኣለኹ። ኣብ ኮርስ ደሓን፣ ዕጸዋ ደሓን። እዚ ናትና ሰውራ ምስኦም ሓደ እዩ። ደርጊ ሃገራዊ ዲሞክራሲያዊ ሰውራ የካይድ ኣሎ። እዚ ኩሉ ናይ ሪጂናል ኣውቶኖሚ። ስለዚ ምስ ደርጊ ብግርጭት ክንከይድ የብልናን። ደርጊ ገስጋሲ እዩ። መሳፍንቲ ሓሪዱ፣ መሬት ንህዝቢ ሂቡ፣ ንሓረስታይ ሂቡ ዓዲሉ፣ ከም ዝኣመሰለ ነገራት ብምሉኡ ብቐዳማይ እውን ዋላ ግርማይ ጠበቓ ትሰምዖ እንተ ነርካ ድማ ተወሳኺ ይህበሉ ነይሩ። ኦኬ። ካብዚ ንላዕሊ እንታይ ኢኻ፣ That's okay። ኣብዚኣ ክንዓጽዋ ኢና፣ ረዲ። ክብሉኻ ዲኻ ደየምጻእናልካ ዲኻ ደሊኻ? እንታይ እዩ እቲ ጉዳይ? ረዲ፣ ኣብዚኣ ዓጺና ኢና። ምኽንያቱ ሓንሳብ፣ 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 ሓንሳብ እዚኣ ኣነ ንቆይቋ ንገለ ኢልኩም ዝብል ዘለኹ ናይ ምርዳእ ጉዳይ እዩ። እታ ናይ ምርዳእ ጉዳይ ከኣ ዳርጋ ሬድ እውን ክሊር ገይርዋ ኣሎ። ኣብቲ ንሕና ደኺምናሉ ዝነበርና፣ ተደፊእናሉ ዝኣተናሉ ዝነበርና ግዜ ሓይሊ ስለ ዘይነበረና፣ እቶም ናህና መራሕቲ እንተ ኮንፌደሬሽን እንተ ሬጅናል ኣውቶኖሚ ኣብ ምስማዕ ጓየዩ ነይሮም። እዚኣ እታ መሸጣ ዝብላ ዘሎ። ሓይሊ ኣብ ከኣ እንታይ እዩ ዝብል ዘሎ? ዋ፣ ደኺምና ነይርና፣ ደፊኣ ሳሕልን ባርካን ካብ ኣስፈረትናሲ፣ እንታይ ገደሳ እሳ ምሳና ትማየጥ፣ በቲ ሓይላ ዘይትቕጽሎ ማለት እዩ ብሓደ ካልእ ኣዘራርባ። ዝኾነ ኮይኑ እዚኣ ኣብ ዳያሎግ ስለ ዝኣቱ ዘላ፣ ኣብዚኣ ክነሕጽራ ኢና ሓይላ ወይ ከዓ ጸኒሕካ ትኣቱ። ሰብ ይጽበየና ስለ ዘለዉ። እቲ ዲቴይልስ ገለመንታት ዝብሎ ዘሎ ረዲ፣ እዋ፣ ኣብኡ ስለ ዝነበርና፣ ስለ ዝመሃሩና፣ ስለ ዘረድኡና ፈሊጥናያ እንዲና፣ ዘይፈለጥናያ ኣይኮነን። ስዉእ ኣሕመድ ናስር እንታይ ኢሉ ገለመንታት ኣብዚ ዲቴይልስ ገለ ክኣቱ ይደሊ። እታ ተሸይጣ ትብል እያ ንዓይ ቁሩብ ክሳይ ገይራትኒ። ቃል ጥራይ ኢኻ ትሪኣ ዘላ። ኦኬ። ወይ፣ ተዘይኮይኑ ደሓን፣ ዋላ ሓንቲ ክሳት የብለይን፣ ደሓን ንኻልኦት ዕድል ምዃን ክህብ ኣለዎ። ኦራይት። ካፖ። Thank you። ደሓን ወፂኡ ሕጂ ሓይለ ኣብ፣ መዓሾ። ደሓን ዶ ውዒልኩም? ኣስፒሪን ኣስፒሮ ዶ ኮይና እዛ ዕላል? ኤኒወይስ፣ ኣነ መርሓባ ባሻይ። ሓግዙ ገሊኹም ሲ፣ ምኽንያቱ ግዜኹም ውዳእኩም ኣሎ ገሊኡ። ኖ፣ እወ፣ ከምኡ ተላቢና ብዓሙኸይ ሓንሳ፣ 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 ሓንሳ። እዛ ዝዛረባ ዝነበረ ልጅት ሕቶ እያ። ብዙሕ ሰብ ኮንፊስ ትገብር ሕቶ እዩ ዝሓትት ነይሩ። ንምምራህ ዝኣክል ከዓ ናትካ ግዜ እዩ። ኦፍ ኮርስ፣ ግዜ ነዊሕ ወስድ፣ ግን፣ እታ ተሻጣ፣ መሸጣ ትብል ቃል ንኹሉ ሰብ ኣብ ጎረርኡ ከም ዓጽሚያ ተተኺላቶ ዘላ። እንታይ ካልእ ቋንቋ ክንደልየላ ከም ምዃንና ኣይንፈልጥን። ስለዚ ደሓን ኣብ ካልእ ኣይንእቶ። ኣብ ላይን ኣቲኻ ዘለኻ መን ክብል? መዓሸ። ኖ፣ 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 ሓንሳእ መዓሾ። ኣብ ላይን ኣቲኻ ዘለኻ። ደሓን፣ ደሓን። ተስፋልደት ኢና፣ ተስፋልደት። ተስፋልደት እምበኣር መዓሾ ቀጽል። ኣነ ኣታን ተስፋልደት ክሕግዞ ንባሻይ፣ ግዜ ካይበልዕ ናብታ ዘበገሰህኒ ክኣቱ እየ። እታ ቀንዲ ዘበገሰህኒ፣ ባይዘወይ እቲ ገሊኡ ሕቶታት፣ ባሻይ ምናልባት፣ ገሊኡ፣ መራሕቲ ጀብሃ ከዲዖም ነይሮም ክትብሎ፣ ስማይ ዝገብር፣ መራሕቲ ናይ ህዝባዊ ግንባር ኣይከድዑን ነይሮም ንክትብሎ ዝጽበ ኣለውን፣ ገሊኡ ሰብ። ሶ፣ እታ ናይ 78 ግን ክልቲኤን ውድባት፣ ትሕቲ ሃገራዊ ስምዒታት ነይርዎም እዩ። ተወዲኣ እያ እዚኣ። ድሓር ከዓ ሃይላይት ገይርዋ እዩ። ፖለቲካሊ ካብቲ ንሙሉእ ናጽነት ኤርትራ መተካእታ የብሉን ዝብል ጭርሖና ተናዚልና ነርና ኢና። ክልቴና ውድባት፣ ክልቲኦም መራሕቲ። ሕጂ ብፌቨረቲዝም ንሽፍነሉ ነመኽንየሉ መራሒ የለን ኣብ ናይ ኦኬ። 78 ሃፈን ዝኾነ። ሕጂ ብዛ ድምጻትና ዶ እቶ ብዛ ናብታ ስኻ? ድምጻትና ነቶ ሕጂ። ኦኬ። ናዚ ዓቕልኻ ይወድእ ከሎ። ኣነ ንዓለም እየ እታ ሕቶይ። ፕሊስ ዓለም ካብ ብሓድሽ ትኣትው ትኽእል እንተኾንኪ፣ ቀዳመይቲ ሕቶይ ንዓኣ እያ። ነዚ ናይ ማርች 8 ኣቕሪብክንኦ ዘለኽን ኣብ ኤውሮጳ ብምሉኡ ዘሎ ሲቪክ ሶሳይቲ ዝመርሑ ኦን እንተን ኩለን ውድባት መዓታን ተጽዕኖ ክኾኖም ደብዳቤ ሰዲድክን ድኾን ዓዲምክንኦም ኢንፋሲስ ንክህልዎ መዓታን ሕጂ እውን ግዜ ስለ ዘለክን እንድሕር ዘይገበርክንኦ ኮንክን ፕሊስ ኩሉ ሲቪክ ሶሳይቲ ዘሎን መራሕቲ ውድባትን ተዓዲሞም ኣብኣ ክርከቡ ኣለዎም። ኣብኣ ገለ ቃሎም መሐዲሶም ክወፁ ከም ዘለዎም ክትገብራ ኣለክን። ደብዳቤ ዘይፀሓፍክን እንተኾንክን ፕሊስ ፀሓፋ ወይ ከዓኒ መብርሂ ሃብና። ተኻልኣይቲ ሕቶይ ንባሻይ እያ። ባሻይ፣ ኣብ ዝፓልቶካት ክኣቱ ቀኒየ ሲኒየር ካድራትና ዝነበሩ ከይተረፉ እዛ ብኣምሆይ ዘልዓልናያ ሕጂ ኣብ ተግባራዊ ዕዮ ከመይ ጌርና ንኣቱ ኢሎም ንሰባት ክሓቱ ሰሚዐ። ዋይ ንሳቶም ሓሳብ ከቕርቡ ዝግብኦም። ሕጂ ዝዓበናን ዝነኣስናን ገለ ከመ ቅጽበታዊ ክግበር ዘለዎ ነገር ንጽበ ኣለና። እዘን ደቂ ኣንስትዮ በጊሰንኣ ዘለዋ ዶ ከም ስቴፕንስቶን ንሕሰባ ኩሉ ሰብ ይሳተፋስ መን ይጸዋዓዮ ነዚ? እታ ጭርሖና ናይ ሕጂ ሲ ንዛተ ናይ ሓባር ኣምብረላ ንግበር ነገራዊ ሓይሊ ክንከውን ኢና። ከምታ ናይ ቀደም ናይ ሜዳ ዘተ ስምረት ወህጁም ዓወት ንብል ነበርና። እቲ ተበግሶ ናይ ምጽዋዕ ናይ ንክንዛተ ሲ መን ይውንና ይኸውን ኢልካ ትሓስብ? እንተይ ዋ። እወ፣ ጽቡቕ ሓይላ፣ መዓሾ። መዓሾ። መዓሾ ጽቡቕ፣ እንታይ እዩ ሕጂ እቲ ኮይኑ ዘሎ? ዋላ ሕጂ ብናተይ ግምት እውን፣ ናተይ። ሓንሳእ እስኪ ሓደ ሰብ ገለ ማይክሮፎን ከፊትካ ኣለኻ፣ ፕሊስ ኣጥፍኣያ። ኣይከፈትኩን። ዝኾነ ሰብ ከፊቱ ኣሎ፣ ናይ ማኪና ናይ ገለ ስማዕ ኣሎ፣ ዥዥ ዝብላ ዘለዋ። ስለዚ ኣጥፍእዎ፣ ንተስፋ ልደት ክኸውን ይኽእል። ናተይ እታ ኮምፒውተር for some reason ጠዊቐያ። ኦኬ፣ go ahead. ኦኬ፣ ሕጂ ብናተይ ግምት፣ ሕጂ ንኣብነት እዚ ዲስካሽን ጽቡቕ እንድዩ። በዓል መን ኣበይ በጺሖም ኣለዉ ትብለሉ ነገራት እውን ኣሎ ሓደ ሓደ ግዜ። ንኣብነት ብናተይ ግምት ካብ ዘለቅነ ክንገብሮ ዝቐነና ናትካ፣ ናይ ዘካርያስ፣ ናይ ሓረገወይኒ ገለታት ጽቡቕ ኔትወርኪን ጽቡቕ ዲስካስ ትገብሩ ከም ዘለኹም፣ ኣብ ነንሓድሕድኩም ትመያየጡ ከም ዘለኹም ሲ ፖለቲካል ላይፍ ናትኩም ዝተቐራረበ ከም ምዃኑ ናተይ ግምት እዩ። I may be wrong, but ይመስል። ሕጂ ከምኡ ደኣ መሰለ ነገራት ብዙሕ እዩ ዘሎ ኣብዚ ደንበ ተቃውሞ። ብዓብዩ እቶም ኩለን ውድባት ሕጂ እስኻ ደብዳቤ ልኢኽኩምሎም ዶ ኣይለኣኽኩም፣ ልኢኽክን ዶ ኣይለኣኽክን እንትብሎ ዘለኻ ኣገዳሲ ኮይኑ ስለ ዝረኣኻዮ ኢኻ ማለት እዩ። እሳቶም ድማ ኣብ ምንታይ ይርከቡ ኣለዉ? ኣብ ሓደ መስርሕ ይርከቡ ኣለዉ። ተብተብ ይብሉ ኣለዉ፣ የሳልጠሎም፣ ኣብ ሓደ ደረጃ ክበጽሑ፣ ብሓደ ዋዕላ ክበጽሑ ዝውስንዎ ነገር ኣሎ ማለት እዩ። ናይዘን ደቂ ኣንስትዮ ከዓ ክጽዒ እዩ። ምኽንያቱ ኣብ ስዊዘርላንድ እዩ ተጀሚሩ ዘሎ፣ ንጀርመን ልሒኹ፣ ናባና መጺኡ፣ ናብ ኩሉ ኮታ ግዳማዊ ዓለም ዘሎ ተባጺሑ፣ እሱ እውን ተሓቒኑ ተሓቒኑ ሓደ እንታይ ዝበሃል መደምደምታ ክህብ እዩ። ሕጂ እቶም ሲቪክ ሶሳይቲ ዝበሃሉ እውን ከምኡ ገብሩ ኣለዉ። ሓደ ዝፈለጥናዮ ነገር ኣሎ። ዳርጋ ዝበዝሕ ፐርሰንቴጅ ናይ ግዳማዊ ዓቕምናትና ተለዓዒሉ ኣሎ ክንብል ንኽእል። ከም ናይ ቀደም ኣይኮነን። ዓቢ ተለዓዒሉ ኣሎ። ሕጂ እዚ ድማ ጻዕሩ ኩሉ ጭርሕኡ ከምዛ ዝበልካያ ንሓድነት እያ ትብል ዘላ ማለት እዩ። ሕጂ ድልውነት ሒዝካ እንድሕር ናብቲ ሓድነት መጺኻ ክትመጽእ እያ ኣይተዳለውን። ሕጂ እዞም ውድባት ትብሎም ዘለኻ ኩላቶም ኣይተዳለውን ኣለዉ። ጥራይ ንምድላው እዮም ኣብ መስርሕ እዮም ዝርከቡ ዘለዉ ማለት እዩ። ኩላትና እውን ከምኡ ኢና ሆ ንብል ዘለና ማለት እዩ። እዚ ፖለቲካዊ ጎስጓስ ናትና እንዳተጠርነፈ ከይድ ኣሎ ናብ ውደባዊ እንታይ ዝበሃል ክሰጋገር። ኣበይ እታ ሰንተር ክትከውን መዓሾ? ኣብ ካናዳ ድያ ክትከውን ምናልባት እታ ዝሓየለት ማግነታይዝ ትገብረና ንኩላትና? ኣብ እዚ ናይ ደቂ ኣንስትዮ ዲኻ ትብላ ዘለኻ ክትከውን? ኣብዘን ናይዘን ውድባት ዘዳልውኦ ዘለዋ እሞ ድዩ? ኣብ ናይ መንእሰያት ካልኦት ዝሓየለ ዝመጽእ ነገራት ድዩ? ኣብ ገለ ምልክታት ክበና እዩ። ንባዕሉ ሓደ ዓቢ እንታይ ዝበሃል ኣሎ፣ እዞም ናይ ዜና ማዕከናትና ብዙሕ ግዜ ኣነ መጸዋዕታ ገይረ። በብወገኖም እዮም ከምተን ውድባት ክሳይ ዘብሉ ዘለዉ። Can they do one conference at least among themselves? ጠሊበዮም ኣነ እዚ ሕጂ ክንደይ ግዜ እዚኣ ብዙሕ ግዜ ትልዕልዋ ኢኹም። እዚኣ ኣልዒለያ፣ ረድኢ። ይኹን እምበር፣ ሓንሳእ ስምዓኒ። እከኣል ድዩ? ኩለን እዘን ናይ ሜድያ ዘለዋ ነናይ ገዛእ ርእሰን ፖለቲካል ኢንፍሉወንስ ዘለወን እየን። ትፈልጠን ኢኻ፣ ኩሉ ሰብ ይፈልጠን እዩ። ኩለን ከኣ ናይ ግድን ኣይኮናን ምእንቲ ህዝቢ ኤርትራ ዝቃለሳ። ውሽጣዊ ስምዒት ናይ ካልእ ጉዳይ ዘለወን ኣለዋ። ናይ ሜድያ ሓደ ኮንፈረንስ ኮይንካ ንኽትሰርሕ it costs a lot of money። ከም ሓደ ሳተላይት ሕጂ ጀሚርዎ ዘሎ እምበኣር ሓቂ እንተ ደኣ ሃሊና ኮይኑ፣ እቲ ናህና ሜድያ ምስ ናይ ሳተላይት ናይ ኣሰና እንተ ደኣ ተሰማሚዑ እሞ ኣብቲ ገንዘብ ክንሕግዝ ክኢልና፣ ኣብ ክንዲ በዚ ነቃልሖ በቲ ናቱ ሳተላይት ጌርና ንምሉእ ኤርትራ ንኸነብጽሖ ንኽእል፣ እዚ ዓቢ ግደ ነይሩ። But I don't think so. It's wishful thinking እዩ። ምኽንያቱ እኮ ንዓ እንታይ ይብለካ ኣለኹ? እወ፣ ምኽንያቱ ኣብለካ ኣለኹ ኣነ ህዝቢ ኤርትራ ፌም ደላይ ኣነ በሃላይ ስለ ዝኾነ፣ መብዛሕትኡ እዚ ኣብ ሜድያ ናብ ገለን ኣነ ዝገበርኩ፣ ኣነ ዝጀመርኩ፣ ኣነ ከም ዝኾንኩ ስለ ዝኾነ፣ ኣብ ቃልሲ ተእትዎ፣ ኣብ ኮምፒቲሽን ተእትዎ ዘለኹ ኮይኑ ይስምዓካ። ድምፂ ኤርትራ ነፃ እዩ፣ ምስ ዝኾነ ክሓብር ይኽእል እዩ። ዝውንኖ የብሉ፣ ዝእውዶ የብሉ ብጀካይ። ተረዲኻኒ? እቶም ካልኦት ግን ኮርፖሬት እዮም። ሕጂ ንምንታይ ኣሰና እንድሕር ኬድካ ኢንቨስተርስ ኣለዎ። ኢንቨስተርስ ነዚ to say per se ነዚ ናይ ሳተላይት ገለ ዝግበር እዚኣቶም ኣድቫይዘርስ ኣለዎም፣ ቦርድ ኣለዎም። ካብቲ ቦርድ ዝበሎ ገለ ወፂኡ ክኸይድ ኣይክእልን እዩ። እዚ ናይ ወዲኒ ስራሕ ዝናተይ እዩ። ፈንጢዙ ክኣቱ ምስ ኩለን መርሓባና ንቕበል ኢና። ሕጂ እውን ነቲ ናታትኩም ዕድመ ኣኽቢራ ድምፂ ኤርትራ ምስ ዝኾነ ሓቢራ ክትሰርሕ ትኽእል እያ። Thank you. Excellent. እወ፣ እንታይ ድብል ዘለኹም ሕጂ መስለካ? ብጥራይ እንዲ ደየሎ ኮይኑ ኩሉ ብጥራይ ይርከብ እዩ። ዋላ ንኣሰና እውን መልእኽትና ክንህቦ ዘይንኽእለሉ ምኽንያት የለን። ትርድኡኒ ኣለኹም? ከምዚ ደይ ንገብር።